ሃይ ደቂ ነጋውስ፣ ከመይ ኣለኹም? ከመይ ቀኒኹም? ኣነ ብጣዕሚ ጽቡቕ ኣለኹ። ንስኻትኩም ጽቡቕ ክትህልዉ ከዓ በዓልቲ ሙሉእ ተስፋ እየ። ሕጂ ሒዘልኩም መፅየ ዘለኹ መልሲ፣ ግብረ መልሲ ዘይትህቢ፣ ንሕና ንፅሕፈልኪ ግን ንስኽስ ኣይትምልስልናን ኢኺ ድብል ፅሑፍ ረኺበ። ሕጂ ናይ ግድን ክምልሰልኩም እየ። ክምልሰልኩም ከለኹ ቀዳማይ ነገር ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። እቲ ክጅምረልኩም ከለኹ፣ እቲ መልሲ ሽምኩም ክፅውዖ ኣይደልን እየ። ምክንያቱ ናይ ኩሎም ዘይኮኑሲ እቲ ኦኬ እስኪ እዚ ክምልሰ እየ፣ እዚ ክምልሰ እየ ኢለ ብብዝሒ ሰባት ፋሚሊየር ዝኾንኩ ኣነ ወይ እዚ ሲ ርእዮም ዘይፈልጥ እዮም፣ ብዙሓት ሓደሽቲ ዶ ግን፣ እዚስ ክምለስ ኣለዎ ኢለ ድሓስቦ ኣነ እዩ ሒዘ መፅየ ዘለኹም። I don't know እንታይ ከም ድብል ከም ትርእሰይ ዝመፅኒ መጀመርታ ከንብቦ ከለኹ ንኩሉ ሰብ መመልሱ፣ መመልሱ፣ መመልሱ ሂበዮ ሽዑኡ ግን ኣይመስለንን እዚ ኖት ገይረዮ ዘለኹ፣ ከምኡ ኣይኮነን። ምክንያቱም ኣብቲ ግዜ እቲ ዝስምዓናን ዳሕራይ ምስ ሓለፈ ዝስምዓና ኩነታት በበይኑ ስለ ዝኾነ ኩሉ ግዜ ስለ ንለዋወጥ ከም ዝድበልኩኹም፣ እቲ ሓደ ንሪኦን ኮይኑ ዝስምዓናን ኩሉ ግዜ ከምኡ መልሲ፣ ግብረ መልሲ ካባና የለን። ሶ ሕጂ ኣነ ዝፀሓፍክዎ ግን ንእሽተይ ሕልፍ ኢሉ ገሊኡ ከዓ ኣብቲ ደይ ዝገበርክዎ እየ። ንኣብነት፣ ናይ መን እዩ ከይትብሉ እቲ ሕቶኹም ንስኻትኩም ድሓተትኩሞ ስለ ትፈልጡ ካብኡ ንሕና ኩልና ክንምሃር። ኣነ ብዙሕ እየ ዝምሃር ካብ ናታትኩም፣ ንስኻትኩም ከዓ ብዙሕ ትምሃሩ ኢለ እየ ዝኣምን። ሕጂ ንኣብነት ኣነ ኣዜ ብዕብዮ ምሽ በሃል AY ተዳ ኢለ፣ ብእንግሊዝ ኣዜ ብዕብዮ ማለት እዩ። ኣነ ስለ ዝፈልጣ AY ምዃነይ እንታይ ሓቲተ ስለ ዝፈልጥ። ሕጂ ናትኩም እዚ ኣብሪቪዬሽን እዩ ዝበሃል ናይታ መጀመርታ ፊደል። ሶ ክንከይድ ኢና። መጀመርታ ቅድሚ ምእታወይ፣ መጨረሽታ ግዜ፣ መጨረሽታ ግዜ ዝበሃል ሲ እንታይ ስለ ዝኾነ እዩ? መጨረሽታ ግዜ ዝበሃል ነገር የለን። ኦኬ? መጨረሽታ ግዜ ግን ቅድሚ ሕጂ ገሊፀ ነይረ እየ፣ ናይ ሓደ 6000 ዓመት። እዛ 6000 ዓመት ናታ መጨረሽታ። ኣብዚ 6000 ዓመት ኣብ ዓለም ሓደ ሓደሽቲ ዓሌታት፣ ሓደሽቲ ዓሌት ዘይኮነሲ ሓደሽቲ ፍጥረታት ተፈጢሮም ኣብዚ ዓለም፣ ከምቲ ናይቲ ዓለም ኣቀማምጣ ዘይቅመጡ ምስቶም ደቂ እቲ ዓለም፣ ደቂ ዓለም ክልክሎ ሕጂ መሬት፣ ኦኬ፣ ምስቶም ደቂ እታ መሬት፣ ተቐሚጦም ነይሮም፣ ተወሊዶም፣ ተዋሊዶም ወሊዶም፣ ኦኬ፣ እቲ ናቶም ጠባያት ኣሕሊፎምሎም፣ ብብዙሕ ምኽንያታት። ሶ ንእሽተይ እቲ ኣካይዳ ናይዚ ዓለም ከምቲ ናይ ቀደም ትኸዶ ኣይኮነትን ትኸይድ፣ ብዙሕ ተቐይሩ ኣሎ። ስጋብ ሓደ ግዜ ነይሩ በሃል እቲ ስልጣኔ ንዕኦም ዝመስሎም ከምዚ ሕጂ ስልጣኔ ዘለናዮ፣ ሰልጢንና ኢልና ንኣምኖ እቲ ስልጣኔ ልዒሉ ነይሩ ብቶም ዓይነት ንሳቶም ዝደልይዎ ሰባት፣ እቶም ውሑዳት እዮም ግን፣ ሓይሊ ኣለዎም፣ ምክንያቱ ገንዘብ ስለ ዘለዎም። እንታይ ትብሉ፣ እንታይ ትብል ኣላ ከይትብሉኒ፣ ሓድሽ ኣርእስቲ ካብቲ ዘምፅኽዎ እየ ዝዛረብ ዘለኹ። ሕጂ ኣብዚ፣ እዞም ውሑዳት፣ እንዳቀጥቀጡ ነቲ ህዝቢ ብባርነት ናቶም ሓይሊ ገይሮም ገንዘብ ደሊቦም በቲ ገንዘቦም ገይሮም፣ ነቲ ህዝቢ፣ የዳኽምዎ ነይሮም ንክንደይ ዓመታት። ዳሕራይ ባቢሎን ከም ባቢሎን ዝፍለጥ፣ ኦኬ፣ ባቢሎን ትበሃል ነይራ ጠፊኣ ዝበሃል። ሕጂ እቲ ግዜ እቲ ዘመን እቲ ተወዲኡ ሓደ ዘመን መፂኡ እሱ ማለት እዩ። ሕጂ ከዓኒ እዚ ናይ ባቢሎን ግዜ ተወዲኡ እንደገና ካልእ ሓድሽ ድመፀ ማለት እዩ። ግዜ መጨረሽታ ክበሃል ከሎ መጨረሽታ ናይቲ ዘመን፣ መጨረሽታ ናይቲ ስልጣኔ። ንሕና ስልጣኔ ኣነ ብዙሕ ብስልጣኔና ተዛሪበ እየ። ኦኬ፣ ሕጂ እቲ ኩሉ ስልጣኔታት፣ ገሊኡ ይቕፅል፣ ቀፃሊ ተረኺቡ፣ ገሊኡ ከዓ ድሕና ደኺሞሞም ብምኽንያታት ከዓኒ ኣይቅፅልን። ግን ኩሉ ግዜ ዝጠፍእ ነገር የለን፣ እንደገና ዝደጋገም ሓድሽ ነገር የለን። እዚ ከዓ ነጊረኩም እየ። ኣብ ርእሲ ከዓ ኢልኩምኒ ኣዜብ እንታይ እያ ኮይና ናይ ካረንት ሲትዌሽን ደይትዛረብ ማለት ኣብዚ ሕጂ ዘለናዮ ኩነታት ንምንታይ ደይትዛረቢ ኢኹም ኢልኩምኒ። ሓቅኹም ግን፣ ድሕን ኣጥቢቕና፣ ሓሲብናሉ ኣነ ዝዛረበሉ ምናልባት ናይ ቀደም ደኣ ኾነ እምበር ንምንታይ ኣብቲ ቀደም ተረኺቡ ሕጂ ከም ዝራኸብ ዘሎ ከዓኒ ባዕልኹም ንስኻትኩም ቀለስትን ሓሰብትን ኢለ ስለ ዝኣምን እቲ ቀደም ተረኸበ ኣነ ዝዛረበሉን እቲ ሕጂ ኣብ መሬት ትርእይዎ ዘለኹም ሓደ ምዃኑ፣ እየ ክፍትን። ብትን ከውፅእ፣ ነቶም ደቂ ቀለስቲ፣ ደቂ ሓሰብቲ፣ ደቂ ነጋውስ፣ ደቂ ምድረ ባሕሪ፣ ደቂ ሰማያውያን፣ ሰባውያን፣ ሰብ ማለት እዩ። እዞም ኩሻውያን፣ እዞም ደቂ እታ መሬት፣ ኦኬ? ቅድሚ እዚ ናይ እዛ 6000 ዓመት እዚ ሃይማኖታት ገለ ከይመፀ ከሎ ዝነብሩ ዝነበሩ ምስ ፍጥረት ሓደ ኮይና ኢሎም ዝነብሩ ዝነበሩ ናታቶም ፍልጠትን ክእለትን ዝኸድዎ ዝነብርዎ ዝነበሩ ናታቶም እየ ኣነ ብብዝሒ ክዛረብ ዝደሊ። ካልእ እንታይ ክብል፣ ከመይ ግዜ ኣለና? ብጣዕሚ ፅቡቅ ግዜ ኣለና። ምክንያቱ ግን ኣብቲ ግዜ ወጋሕታ ብጣዕሚ ስለ ድፅልምት ድብርትዕ፣ ኦኬ? ናይ ግድን ከዓ ሕጂ ትርእይዎ ኣለኹም እንታይ ይኸውን ኣሎ። ሰብሲ ብዙሕ ይብል ኣሎ። ኦልዶ ክንጥንቀቅ ኣለና። ምክንያቱ እዚ ሓወዩ፣ እዚ ደይ ሓወዩ፣ እዚ ከምዚ ክንብል ኣይግባእን። እሱ ኢልና ክንዕዘብ ኤርትራን ብጣዕሚ ንፉዓት እዮም ኣብ ምዕዛብ። ብጣዕሚ እዮም ድዕዘቡ፣ ድዕዘቡ፣ ድዕዘቡ። ምስ ተጨረሾም ሽዑ መትሓዚ የብሎምን። ኦኬ? ንዝኾነ ስለዚ ኣብ ከምኡ ኢና ዘለና ኢለ ይኣምን። ካብኡ ንላዕሊ ኩሉ ነገር እንዳተገላለፀ እዩ ዝኸይድ ዘሎ። ብዙሕ ግዜ ተዛሪበ እየ በዚ ናይ ሕማም እንተኾነ፣ በቲ ናይ ቫክሲኔሽን ኮንትሮል እዩ። ካብ ሓደ ዘመን ናብ ሓደ ዘመን ስለ ዝፈርሑ ዘለዉ እቶም ሱፐር ፓወር ዝበሃሉ ኣብ ክልተ ተመቒሎም ኣለዉ። ኦኬ፣ ኣብ ክልተ ተመቒሎም፣ ኣብ ውሽጦም ከዓኒ፣ ከምዚ ኢልና ክንነብር ኣይንኽእልን ኢና። ብዙሕ ነገራት ኣብ ውሽጦም ኣለዎ። ልክዕ ከምዚ ናይ ዓድና ኩነታት ትርእይዎ ኣለኹም ከመይ ዝብርቕርቕርቕርቕ ኢሉ ዘሎ፣ ግን እንዳተዘባረቐ፣ እንዳተራእየ፣ እንዳበርሀ ዝኸይድ ዘሎ ኣብ ዓለም ከምኡ ኣሎ። ኣብ ዓለም ከምኡ ኣሎ። ንኣብነት እንታይ ማለት እያ ከይትብሉኒ፣ ኣብ ዓለም ጻዕዳ ሱፒሪየር ዝበለጸ ብኡ ክሰርሕ እየ ዝበለጸ ኢሎም ንሰብ ኣብቲ ርእሱ ኣእትዮም ዓጽዮማ። መብዛሕትኡ ሰብ ንጻዕዳ ከም ፈጣሪ ኣምኖም፣ ዋላ እቶም ጻዕዳ ባዕሎም ንሳቶም ከምኡ ድኣምንዎ። ግን ትማሊ እዮም ከማን ኣብ መሬት ተፈሊጦም። ኦኬ፣ እዚ ኩሉ እሳቶም፣ እዚ ሕጂ ኣነ ከምዚ ክብል ከለኹ ኣይትፍርሑ፣ ሕማቕ ኣይኮነን። ሕጂ ንኣብነት፣ ኦኬ፣ ሓደ ነገር ንኣብነት ድሕን ጠፊኡካ፣ ኦኬ፣ ድሕን ጠፊኡካ፣ ድሕን ሰብ ኣዳልዩካ፣ ንዓኻ ሓገዝ እዩ። ሕጂ ሓደ ሰብ ብሩህ ድሕን ተረኺቡ፣ ብዙሓት እዮም ድፈላሰፉ፣ ከም ዝባ፣ ከም ዝባ። ሕጂ ኣነ ኩሉ ግዜ ኣይትእመኑ ንብለኩም፣ ኣብዚ ከማን ሓደ ከምኡ ኢሉኒ ኣሎ። ክዛረበሉ ሕጂ ኣይትእመኑኒ ዝብለኩም፣ ምክንያቱ ኣባጊዕ ኣይኮንኩም፣ ንሳትኩም ደቂ ቀለስቲ፣ ደቂ ሓሰብቲ ኢኹም። ሕጂ ኣነ ሓደ ኢንፎርሜሽን ድሕን ኣምፂልኩም፣ እቲ ሓደ ከዓ ሓደ ኢንፎርሜሽን ምሽ ኣምፃልኩም፣ ሽዑ ንስኻትኩም ከዓ ናታትኩም ፍርዲ ይህልወኩም። ኦኬ፣ እሱ ኢሉ ዝሃበካ ወይ ከዓ ግበር ዝበለካ ኣይትገብርን ኢኻ፣ ኖ ክትብል ክትክእል ኣለካ። ኦኬ፣ እዚ ኩሉ ስርሐይ ንዕኡ እዩ። ሕጂ ደቂ ነጋውስ ኣብቲ ኣይትምልስልናን ኢኺ፣ ግን ኮመንት ግበሩለይ ትብሊ ዝበልኩም፣ ኖ፣ ይምልስ እየ። ኦኬ፣ ጸኒሐ ኣለኹ። ምክንያቱ፣ ሓደ ሓደ ኡሲካ ክጽናሕ ስለ ዘለዎ። ኣብኡ ከዓኒ፣ ዳርጋ ኮሚኒቲ ፈጢርና ኣለና። ሽኮሪናታት ሰባት ኣለዉ፣ ንሕድሕዶም ብስነ ስርዓት ዝመላለሱ። ኣብኡ ደስ ይብል። እሱ እዩ ገይሩ ሰብ ዝዓቢ። ምክንያቱ ሪሰርቸርስ፣ ኦኬ፣ ንተምሃሮ እንኩመ ኢሎም ሂቦም እዮም፣ ኣስሪሖም፣ ኣኪቦም ሽዕኡ ኣብ ሓደ ነጥቢ ናይ እዚኦም ስኮላር ጽሑፈት ከምዚ ኣርቲካል ዝበሃል ዝፈጥሩ። ኦኬ፣ ኣብቲ ናትና ከኣ ንሕና ኣብቲ ዝደለኹሞ ሳብጀክት ማለት ሕጂ ኣብ ናተይ ትመጹ ከምቲ ንዓይ ኣነ ዝዛረቦ ኬፍ ስለ ዝሃበኩም ክትመሃሩ ክትዓብዩ፣ ሓንጎልኩም ከተስርሕዎ፣ ክትጥቀሙሉ ኢኹም መጺኹም ኢለ እየ ኣነ ዝኣምን። ንዑ እየ ኣነ ከኣ ዝህቦ። ሕጂ ኣብኡ ሰብ ድሕን ተመላሊሱ ንዓቢ ብስነ ስርዓት ብኽብረት፣ ኦኬ፣ ሽዑ ዩጁሊ ሰብ ኣይኮነን ንሰብ ዝምህሮ፣ ሰብ ባዕሉ እዩ ዝመሃር። ኦኬ፣ ሕጂ ኣነ ምሽ የቐምጠልኩም፣ ኦኬ፣ እስኻትኩም ከ እንታይ ተቐምጡ ኣብኡ? ወይ ከኣ ዋላ ድሕን ከይትፍረዱ ፈሪሕኩም፣ ኣነ ግድሸኒ ከይፍረድ ፍረዱኒ ድበልኩም በሉ፣ ኢትስ ኦኬ፣ ንዓይ ደሓን እዩ። ሕጂ ሓደ ሓደ ሰባት ዝፈርሑ ኣለዉ፣ ኣብ ጸርፊ ጥራሕ ደድህቡ፣ ምክንያቱ፣ ከምኡ እዩ ድጥዕሞም። ብዝኾነ ካልእ ናቱ፣ እንታይ ይበሃላት ኣለዎ። ግን ኣብኡ ድሕን ተመላሊስና ብኽብረት ንዓቢ መጀመርታ ንስኻ ባዕልኻ ኢኻ ትዓቢ። ኣብኡ ኣነ ርእየ ኣለኹ ድመላለሱ ሽኮሪናታት ደስ ዝብል ብጣዕሚ ጽቡቕ። እዚ ሕጂ ኦንላይን፣ ከምኡ ክትመላለስ፣ እግዚኣብሔር ኣምላኽ ኣይሃበናን እምበር ኣብ መሬት፣ ኣብ ላቦራቶሪ፣ ኣብ ዲቤት እዩ ሰብ ከምኡ ክመላለስ። ብዝኾነ፣ ቶፒክ ኣምጺኻ፣ ወገን ከይወሰድካ፣ ምክንያቱ ትፈልጦ ነገር የብልካን፣ ኣይነበርካን፣ ኣነም ኣይነበርኩን። ኦኬ፣ ከም ሓደ ትዊስት ጌርክዮ እቲ ሂስትሪ ዝበለኒ ክመፁ እየ። ግን ከመይ ገይረ ኣነ ትዊስት ገይረ ኣነ እቲ ድርዳእኒ ሂበ ኣለኹ። ንኣብነት ኣብዚ ሰባት ሕጂ በዚ ሰባት ይጥምትዎ ኣለዉ። ብጣዕሚ ፅቡቅ። ሸር ከዓ ግበርዎ። ገሊኹም ከማን ሳብስክራይብ ኣይገበርኩም ትርእዩ፣ ግን ሳብስክራይብ ኣይትገበርኩም። ምክንያቱ ኣነ እቲ ኢንፎርሜሽን ስለ ዝመፀኒ። ብዝኾነ ሕጂ ድሕን፣ እዚ ኣነ ዝገብሮ ዘለኹ እንታይ ክብለኒ፣ ሓሳባተይ ኣቢልኒ። ሕጂ ድሕን ኣብ ሓደ ኮይና፣ ተኻቲዕና ኣብኡ ድሕን ኣብኡ ተመራሚርና፣ ትርጉም ክንረክብ ኢና። ግን እቲ ሕጂ ኣነ ዝህቦ ንኩሉ ሰብ ሓደ ዓይነት ኣይርድኦን እዩ። ኖ፣ ከምቲ ናቱ ፊልተር፣ ከምቲ ናቱ ፅፈት ናይቲ በዚኣ ክሰርሕ እየ ፅሒፈዮ ኣለኹ። ከምቲ ናትና ፅፈት ወይ ከዓኒ፣ ወይ ኦፍ ኣንደርስታንዲንግ፣ ኦኬ፣ ከምቲ ኣረዳድኣና ማለት እዩ። ሕጂ ብዙሕ ኣብዝሕልኩም ኣለኹ። ኣብዚ ክኸይድ ማእታን ግዜ ከይወስደልኩም። ደቂ ነጋውስ እፈትወኩም እየ፣ እፈትወኩም እየ፣ እፈትወኩም እየ። ሎማዓንቲ ኮፍ ኢለ ኣብዚ ክብለልኩም ጠጠው ኢለ ከምዚ ከምዚ ስለ ዝብል ሎሚ ናይ ኮፍ እያ። ኦኬ፣ ብዛዕባ ሓደ FT ባዕልኻ ኢኻ ትፈልጥ ናትካ ኣብሪቪዬሽን ብእንግሊዝ FT እንታይ ኢልካኒ? ከመት ካብ ካም ዝመፀ ኣይኮነን ኢልካኒ። ከመት ካብ ካም ዝመፀ ኣይኮነን። I don't know፣ ከመት ኣይተረድኣንን፣ ግን ካም፣ ኦኬ፣ ካም፣ እንታይ ይበሃል እዮም? ደቂ ኩሽ እዮም፣ ኩሻውያን እዮም። ኣብ ኣፍሪቃ ዝነበሩ ፈላጣት ህዝቢ። ኦኬ፣ እቲ እንታይ ይበሃል ከ? እቲ ከመት ከዓኒ ንኣፍሪቃ ከመት ዝብልዋ ንኩሎም። ሶ ኣበይ እዩ ደኣኒ ኣይኮነን ክትብል ንዓኻ ዝያዳ ባዕልኻ፣ ክስታይ ኣብ ርእሲኡ ከዓኒ እቲ ዝበለፀ ድሕን፣ ካብ ኣይኮነን ምባል እዚ ከምዚ እዩ ድሕን ኢልና ሽዑ ምስቲ ናተይ መና እዩ ደሎ ቁኑዕ ወይ ከዓ መና ይመስል ቁኑዕ፣ ቁኑዕን ደይ ቁኑዕን ዝበሃል ነገር የለን። ኦኬ፣ ምክንያቱ ብዙሕ ነገር ተበፅቢፁ ስለ ዘሎ፣ ተጀሊሑ ስለ ዘሎ። ኦኬ፣ ጥራሕሲ ንሕና፣ ሕጂ እንዲና መሰረት ንስርት ዘለና። ኦኬ፣ ካብ እዚ ከምኡ ይኮነን ኢልካ ኖ፣ ኖ፣ እዚ ከምዚ መስለኒ ክንብል ኣለና። ኣነ ሓንሳብ ሓንሳብ መመሊኦኒ ፋክት ይብለኩም እየ፣ ግን፣ ሓንሳብ ሓንሳብ ከዓ ኣይትእመኑ እንዲ ድብለኩም። ምክንያቱ፣ ንዝኾነ ክትኣምኑ ኣይደልየኩምን እየ፣ ደቂ ነጋውስ። ምክንያቱ ንሕና እምነትና እዩ ኣብ ዝብፅሑና ደሎ። ዋላ ነቶም ሃይማኖት ከማን ብዛዕባ ናይ እምነት ሓንቲ ተሓቲታ ኣላ ክመፀ። ኦኬ፣ SG ብእንግሊዝ እቲ ሽሙ SG እቲ ናቱ ኣብሪቪዬሽን ከዓ ኣምላኽ እየ ዝሕዊ እምበር ፀሓይ ኣይኮነን ኢሉኒ። ዋ፣ ፀሓይ፣ እዚ ብዙሕ ምተንተን ኩሉ ምክንያቱ ኣሙንራ ናይ ፀሓይ ንሕና ቅድሚ ክርስትና ምእታዉ ፀሓይን ወርሕን ዲና ንኣምን ነርና ንመሬት። ኦኬ፣ ግን ኣነ ኣብኡ እየ ከይድኒ። ሕጂ ብዙሕ ክሳይ ስለ ዘለኒ ቅድሚ ሕጅም ካቨር ገይረዮ ኢለ እየ ዝኣምን። እንታይ ደኣኒ ፀሓይ ተፀለዉ፣ ቫይታሚን ዲ ውሰዱ፣ ከይትሓሙ፣ ኮሮና ቫይረስ ከይውድኣኩም ዝብሉና ዘለዉ ደኣ ፀሓይሲ ገለ ነገር ክህልዋ ክኽእል ኣለዎ። ኣብኡ ክገድፎ እየ። ኦኬ፣ እንታይ ይብል ኣሎ? ይርእየኪ እየ ግን ኣቢልኪ ኤርትራውያን ናብ ኣምሓራ ወሲድኪ ይብል ከዓ ሓደ ከዓኒ እዚ ከዓ TP፣ B for baby ዳ። TB ከዓ ንብል፣ ይርእየኪ እየ፣ ይርእየኪ እየ፣ it means ስዕበኪ እየ፣ ግን ኣቢልኪ ቢልክስ ናብ ኣምሓራ ወሲድኪዮ ይብል። ኦኬ፣ ኣምሓራ ነይሮም ድዮም ከዓ ኢለ ኣነ ብዚኣ ብራኬት ገይረላ ኣለኹ። ኣነ ሓደ ኣምሓራ ነይሮም ድዮም? ኣነ ድዛረበሉ ዘለኹ ቅድሚ 2000 ዓመት እዩ ነይሩ። ኦኬ፣ ኣምሓራ ድመፁ ኣብ ካልኣይ ውግእ ዓለም እዮም። ከምዚ ናይ ምስጢራዊት ቤተሰብ ድዩ ዋላ ከምዚ ናይ መንግስቲ ቋንቋ እዮም። እቲ ሰብ ኣይኮንኩን። ሕጂ ኣብዚ ፈላሊና ንረኣዮ። ፕሊስ በላሕቲ ንኹን። ሕጂ እቲ ኣምሓራ ህዝቢ በይኑ እዩ። ኦኬ፣ እቲ ቋንቋ እቲ ሰብ ኣብኡ ነይሩ እንድዩ። እቲ ቋንቋ ግን፣ ኦኬ፣ ምስጢራዊ ኢሎም ደውፅዎ እዩ። ካባና ግእዝ ናትና እዩ፣ ትግርኛ ናትና እዩ፣ ትግሬ ናትና እዩ። ካብኡ ድወፀ ናይ መጨረሻ ድወፀ ኣምሓርኛ እዩ። ብዙሕ ብዙሕ ቋንቋታት ነይሩ ጠፊኡ። ኦኬ፣ ንሕና ምሽ ንኣምሓራ ንሙሉእ ዓለም ኢና ሂብናዮም ፊደላትን ቁፅርን ናብኡ ከለኹም ደቂ ነጋውስ። ሕጂ እዚኣ ኣይ ሆፕ ተመሊሳትልካ ክትከውን ክደግመልካ እየ። ኣቢልኪ ቢልክስ ናብ ኣምሓራ። ኖ፣ ኖ፣ ኖ። ኣምሓራ፣ እቲ ህዝቢ፣ ኦኬ፣ እቲ ቋንቋ ግን ናይ ትማሊ። ኣነ ትግርኛ ስፒከር፣ ግእዝ ስፒከር፣ ኣነ ኣድዮም ዓባዮምን እየ። ኣብኡ ከለኻ ተረዲኣትካ ክትከውን TP። ኦኬ፣ እዚ ከዓኒ MF ከዓኒ፣ እዚ MF ድበለ ከዓ ሰብ እንታይ እዩ? እዚ ናይ ብሓቂ ሓታታይ እዩ፣ ብዙሕ እዩ ድሓትት። ከባእሰኒ እንዲደልዩ ምሳኹም ሕቶታት ዝሓተ ደሎ። ኦኬ፣ ግን ክምልሰሉ እየ ከምቲ ዝከኣለኒ መጠን። ሰብ እንታይ እዩ ይብል። ሓደ ሕቶ ሰብ እንታይ እዩ ይብለኒ ኣሎ። ሓንቲ ሕቶ ትብል ኣለኻ፣ ንዓኻ እዩ ትመልሲ፣ ንኩልና ክንምሃር ስለ ዝደለኹ እዩ። ንምንታይ ኣብዛ ኣለና ሕጂ? እዚኦም ከምዚኦም ዓይነት ሰባት፣ ኦኬ፣ ኣነ ከምኡ ንክንዲ ዓመታት ነይረ እየ፣ ግን እቲ መልሲ ፈሊጠ እየ። እቲ መልሲ ድሕን ነጊረካ ግን ኣይክንረዳዳእን ኢና፣ ምክንያቱ መልሲ ብጣዕሚ ብጣዕሚ ቀሊል ስለ ዝኾነ፣ ንሕና ከዓ ቡርትዕ ኢልና ስለ ንሓስቦ። እዚ ሕጂ ሰባት ከጣይቑ ከለዉ እዩ ናብ ውሽጦም ኣትዮም ከጣይቑ። እዚ ሕቶታት እዚ፣ ኣብዚ ሕቶታት እዚ ዝበፅሐ ሰብ ብጣዕሚ ዕድለኛ እዩ ኢለ ዝኣምን። ብጣዕሚ ዕድለኛ ኢኻ MF። ኦኬ፣ ፍጥረት ካበይ እዩ? ኦኬ፣ ካበይ እዩ ፍጥረት፣ ካበይ እዩ ይብለኒ ኣሎ። ዩኒቨርሲቲ ከመይ ቆይማ? ሓንጎል እንታይ ታራ ኣለዎ? ቋንቋ፣ ስልማት፣ መዓልቲ፣ ትማሊ፣ ፅባሕ፣ እዚ ኩሉ ሲ ኢሉ ናይ ብሓቂ እዩ ድብል ዘሎ፣ ዝሓትት ዘሎ። ኣምፅዮ ምክንያቱ ቨሪ ኢንተረስቲንግ እዩ፣ ኩሉ ሰብ ክሓተሉ ዝግባእ ምሽ? ውግእ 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 እዚ ኢና። ንምንታይ መፂና ናብዚ? ነዚ ዓይነት ሕቶ እዚ ክህልወና፣ እዚ ዓይነት ሕቶ ክህልወና ኣበይ እዩ እዚ ዓይነት ሕቶ ድምለስ? ኣብ ሰላም መሬት። ኦኬ፣ ንኣብነት ንሕና እቲ መሬትና ናይ ከምኡ እዩ ነይሩ። ኣነ ከማኒ ሕልሚ ኣለኒ፣ ከምኡ ቦታ ኣውፅኤ ንሰባት ነንሕድሕድና ክንደሓሓን፣ እዚ ሕቶታት እዚ ንክንምልሶ ማለት እዩ። ኦኬ፣ ስቲል ኣይመለስኩልካን ፈሊጠ ኣለኹም። ተልእኾና ኣብዚ ድዩ ዋላ ካብዚ ንዓቢ? ኦኬ፣ ንምንታይ ኣብዚ ኣለና? ኦኬ፣ ሕጂ ኣብዚ በፂሑ ኣሎ። ብዙሕ እንዲኻ ሓቲትካኒ ወዲ ንጉስ። መቸስ እዚ ዓይነት እዚ ከምዚኦም ድሓስቡ ነይሮም ኣቦታትና፣ ቀደምቶም ናትና ኣንሲስተርስ። ከምዚ ዓይነት እዚ ብልቦም እዮም ከዓ ተራራረር፣ ብመፅሓፍ ኣይኮነ። ረእዩ፣ ኣነ ከማን ኣብ መፅሓፍ ከምዚ ኢለ ቆኒ ንብል ኣለኹ፣ ካብ ሓንጎሎም ተራራር ድብሉ። ሕጂ ግን ክሓልፈኩም ኣይደለኹን። ኦኬ፣ ዩኒቨርሲቲ ከመይ ቆይማ ይብለና። ኣብ ሃይማኖትና ብቃል ቆይማ፣ ብቃል። ሕጂ ድሕረይ ኣብ ካልእ ሕቶታት ክትምለስ እያ እዚኣ። ብቃል ቆይማ፣ ብቃል ኪዳን፣ ሶሪ፣ ብቃል ኪዳን ቆይማ። ኦኬ፣ ቃል ኪዳን፣ ኦኬ፣ ብእምነት ቃል ኪዳን እምነት እዩ። ከምዚ ገለ ቃል ኪዳን እምነት እዩ። ኦኬ፣ ቃል ኪዳን እምነት እዩ። ንሕና ብዙሓት ኣመንቲ ኢና ነርና ሰባት። ኣመንቲ ማለት ከምዚ ሕጂ ንዘይፈልጥዎ ድኣምኑ ማለት ኣይኮነን፣ ንደይረኣይዎ፣ ሓደ ከማን ሓቲትኒ ማለት ኣይኮነን። ግን ብኤነርጂ ኣብኡ ከለካ ትቀያየር። ጥዑም ኤነርጂ ድሕን ተሰሚዕካ ትቐርቦ፣ ሕማቕ ኤነርጂ ትርሕቆ። ከምኡ ዓይነት እዩ ነይሩ። ኦኬ፣ ሕጂ እዛ ዩኒቨርሲቲ ከዓኒ ኣብኡ ከላ ዝቆመት ነገር እያ። ኦኬ፣ ምናልባት ዳሕራይ መዓልቲ ክገልፃ ክእል እየ። ኦኬ፣ ወይ ከዓ ክብል ክእል። ንኣብነት እዚ ኩሉ ኣነ ኢለኩም እየ፣ እዚ ኩሉ ንሪኦ ሪል ኣይኮነን። ንሕና ኣብ ሕልሚ ኢና ንነብር፣ ማያ ይብልዎ፣ ኣብ ሕልሚ ኢና ንነብር። ወላ ሓደ ነገር የለን ብጀካ ኮንሽስነስ። እዚ ኩሉ ንሪኦ ባዕልና ኣብ ሓንጎልና ዝሰራሕናዮ እምበር ዋላ ሓንቲ የለን እዩ ዝበሃል። ኦኬ፣ እቲ ኩሉ ንሪኦ ንዋስኦ፣ እዚ ኩሉ ውግእ፣ እዚ ኩሉ መከራ ኸ ኣብ ሓንጎልና እዩ ይበሃል። ኦኬ፣ ከምኡ እዩ። እዚ ኩሉ ሰባት በብዓይነቱ፣ እዚ ኩሉ ኢንትራክሽን፣ እቲ ክሕመና ከሎ ድሕመና ኣብ ሓንጎልና እዩ። ስጋብ ኣብኡ ንበፅሕ። ሕጂ ኣብኡ ንክትበፅሕ ሓንሳብ ክንፀንሕ ክንክእል ኣለና። ምክንያቱ ኣብዚ ከማን ድሕን ተዛሪበ ክፅረፍ ስለ ዝኾንኩ፣ ግን ብጣዕሚ ብጣዕሚ ኣብ ፅቡቅ ቦታ ኣለኻ ክብለካ ይደሊ MF። ምክንያቱ ከምዚ ዓይነት ሕቶ ኣነ ካብ ቆልዓይ ዝነበረኒ እዩ። ሓንጎልና እንታይ ተራ ኣለዎ? ሓንጎልና ብዙሕ ተራ ኣለዎ። ሕጂ እዚ ኩሉና ክንፈልጦ ዘለና፣ ንዓኻ ጥራሕ፣ ንዑ ጥራሕ ኣይኮነን፣ ንMF ጥራሕ ኣይኮነን። እዚ ሕቶታት እዚ ኣምሹር ካልኦት ሰባት ኣለና፣ ግን ንፈርሕ ኢና ከይንሓትት። ምክንያቱ ሃይማኖትና ስለ ድሕዘና፣ ወለድና፣ ተዓባብያና፣ ኮሚኒቲና ስለ ደፈራርሑና። ሓንጎልና እንታይ፣ ሓንጎልና ዳ ብዙሕ ተራ ኣለዎ። ንሕና ካብ ዓድና ፈሪሕና ክንስደድ ዝገበረና እኮ ሓንጎልና እዩ። ኦኬ፣ ኣብ ሓንጎል ስለ ደይረኸበና፣ ከይረኸበና ድፈራሕና። ኦኬ፣ ወይ ከዓ ንሰብ ረኺብዎ ንዓና ከዓ ዝያዳ ፍርሒ። ኦኬ፣ ሓደ ነገር እዚኣ ከም ተፍርሐኒ ክገብራ ክእል እየ። ኦኬ፣ ኣብ ሓንጎልና፣ ሓንጎልና ከሕምመና ክእል እዩ። ንእሽተይ ድሕን ሓሚምና፣ እውይ ሓሚመ ኣሎ፣ ምስ ዓለም ተወዲኣ ንብል። እዚ ኣብ ሓንጎል እዩ። ንሕና ግን ንሓንጎልና ድሕን ተቆፃፂርናዮ፣ ክእለት ኣለኻ ንሓንጎልካ ክትቆፃፀሮ። እዚ ኣየብለናን ማለት እዩ። እዚ ግን ኣብ ነብስና ምስ ቀረብና ኣብቲ ኢምፕቲ ስፔስ ዝበሃል እዚ ብከምዚ ኣጣይቑ what is empty space ወይ ከዓ self, the self, the shadow። ኦኬ፣ ብዙሕ እዩ ዝበሃል ናይ ከምኡ። ኦኬ፣ እንታይ ኢልካ ካልእካ ሓንጎልና ብሓንጎልና ጌርናልካ ኢና ብዩኒቨርሲቲ ብቃል ኪዳን ቆይማ ክብለካ እየ ዝደሊ። እንተደየሎ ድሕራይ ኣላ ሕቶ ምናልባት ኣብኣ ትምለሰልካ ትኸውን እያ። ሰብ እንታይ እዩ? ሰብ እንታይ እዩ? ሰብ እንታይ እዩ? ሰብ ኣበይ ሕጂ ክትብል ከለኻ ክልተ ዓይነት ሰባት ኣለዉ ብዓለም፣ ሙሉኣት ሰባት፣ ጎደሎ ሰባት፣ ሂመን ቢን ኦ ሰብ ሂመን ዝብልዎም ኣለዉ። ኦኬ፣ ወይ ሂመሳፒያን ገለ ዝበሃሉ ኣለዉ። ሕጂ ከመይ እንታይ እዩ ትሕቶኻ? ሰብ እስኻ ማለት እዩ። እስኻ እንታይ እየ ዲኻ ትብለኒ ዘለኻ? እስኻ ፍጡር ጭንፋን ናይ ፈጣሪ ኢኻ። ኦኬ፣ ኣብዚ መሬት መፂኻ ወይ መፂኺ ክትፍተኒ፣ እቲ ኣብ ውግእ ከሎ ትቐትሊ ዲኺ ሰብ ወይ ከዓ ተፍቅሪ ዲኺ ሰብ? ፈተነ። ኦኬ፣ ንነብስኻ ክትፍተኒ ክትዓቢ ኣብ ካልእ ዳይመንሽን ክትከይድ ወይ ክትከዲ። ኦኬ፣ ኣነ ከምኡ እየ ዝብል። እንታይ ኣሎ ካልእ ኢሉ ንምንታይ ኣብ ዘለና ኢልካኒ ኢኻ ነጊረካ። ሰብ እንታይ እዩ? ሰብ ብምስሊ ኣካል ማለት ብምስሊ ፈጣሪ ማለት ብምስሊ ፈጣሪ እዩ ተሰሪሑ ማለት ኩሉ ሰብ ኦኬ ኣብ ውሽጡ ጋድ ኣለዎ። ናይ ኩሉ እንስሳን ሰብን ተኣኪቡ is God። ኦኬ፣ ሓደ ፃዕዳ ሰብኣይ ኣይኮነን። ኦራይት፣ ሕጂ ተባእሱኒ። ብድኾነ ፍጥረት ካበይ እዩ? እንታይ ፍጥረት ካበይ እዩ? ፍጥረት ካበይ እዩ? ኣነ ሕጂ ዶ እዚኣ ከተዋርዱኒ ኢኹም ክነግረኩም። ሕጂ እዞም እንታይ እሞ ዝበሃሉ እዞም ኤኒዌይ ፀሓይ ቅድሚ ሕጂ ተዛሪበ ነይረ። ፀሓይ ንመሬት ምስ ሃርመታ ኦኬ ሓሰኻ መፁ፣ ህይወት ኣለዎም። ድሕሪ መፂኻ ክትቆትሎም ይርሕቁ እዮም። ንእሽተይ ሓሰኻ፣ ንሕና ዓበይቲ ሓሰኻ ፒሪየድ። ካብኣ ኣይከይድን እየ። እንስሳ እዮም ከማን ድብለኹም ግን ኖ፣ እንስሳ በሊሕ እዩ። ንሕና በላሕቲ፣ ንሕና ፈጣሪ ክፈጥረና ህኖት ዝበለፀ ሃየ ኮንሽስነስ ዘለዎ ማለት ሲ ደላሊ መን ምዃኑ ሰብ ምዃኑ ደላሊ። ከም ኣኒ ሓደ ሓደ እንስሳ ኣየላልዩን እዮም ብሶም ከልቢ ምዃኖም፣ ንሶም እንታይ ምዃኖም፣ ንሶም እንታይ ምዃኖም። ኦኬ፣ ንሕና ሰብ ምዃንና ግን ነለሊ ኢና፣ ፐርሰናሊቲ ኣለና። ኦኬ፣ እዚ ንዓና ፈለየና። ንእሽተይ ካብኣቶም ንሕና ሃየር ኢና። ኦኬ፣ ዋይ ኤፍ ኣይ ላይክ ናትካ ኮሽን ኬፍ ሂቡኒ። ከምዚ ናተይ ኣነ ናተይ ዓይነት ክስታይ ስለ ዝኾነ ኩሉ ሕቶታት ክብረት ኣለኒ። ግን እዚ ምሻሎ ናትካ ሳብጀክት ዝዛረብ ሰብ ሕጂ ፖለቲካ ድፈቱ ብፖለቲካ ዛረብ፣ ስፒሪቹዋል ድፈቱ ብስፒሪቹዋል። ሕጂ ንዓኻ ከምቲ ናትካ ዓይነት ክኸውን ከሎ እቲ ክስታይ ሲ ከም ስራሕ ኮይኑ ኣይስማዓካን ማለት እዩ። ኦኬ፣ ብዛዕባ ቋንቋታት ኢልካ ስልማትና ገለመታት ኢልካ እዚ ኩሉ በሊሕ ሰብ እዩ ደውፅኦ። ኦኬ፣ እዚ ስልማትና ምኽንያት ኣለዎ፣ ትርጉም ኣለዎ፣ ኩሉ ትርጉም ኣለዎ። ኣነ ከማኒ ብዙሕ ተዛሪበ ኣለኹ፣ ዝያዳ ክዛረበ። እዚ መዓልትን ለይትን ምኽንያት ኣለዎ። ንምንታይ እዚ ባህሊ ዲኻ ይበልከን ትማሊ ፅባሕ እዚ ኩሉ እዚ ስልማት ገለ ካብ ባህሊ ድመፅእ እንድዩ። ባህሊ ዘለዎም ከዓ ናይ ቀደም ዓይነት ሰባት እዮም። ኣብቲ ጥዑይ ግዜ ዝነበሩ ሰባት እዮም ባህሊ። ምኽንያቱ ብዙሕ ዓመታት ክፀንሕ ኣለዎ። እንዳተሰረቕና እንዳተሰረቕና ጥራሕና ትሪፎምና እምበር ባህሊ ንኣብነት ዓዲ እንግሊዝ ሓደ ግዜ ባህሊ የብሎም እንትልኮ ሰባት ኣብ ዝኸሮም ነይሮም። ግን እሳቶም ባዕላቶም ይብሉ እዮም ባህሊ የብሎምን። ምኽንያቱ ነቶም ድነበሩ ኣርሒቖም ሓደሽቲ ስለ ዝመፁ ጌና ብዙሕ ግዜ ኣይፀንሑን። ባህሎም ድሕን ኮይና እዛ ቀያሕ ኣውቶቡስ፣ ኦኬ፣ እዛ ቀያሕ ኣውቶቡስ፣ ቀያሕ ቴሌፎን ቦክስ፣ እዚ ከዓ ናይ ሕጂ ትማሊ ዝመፀ እምበር ብኻረሳ እዩ ነይሩ። ስለዚ ሲ እቲ ባህሊ ክበሃል ከሎ ከማኒ ብዙሕ ናቱ ትርጉም ኣለዎ። ተልእኾና ኣብዚ ድዩ ዋላ ካብዚ ዝዓበየ? ደፈነትሊ ተልእኾና ዝዓበየ ነፍስኻ ክትፈልጥ። ዋላ ሓንቲ ሒዝካ ኣይትመፅን ኢኻ፣ ዋላ ሓንቲ ሒዝካ ኣይትኸይድን ኢኻ። ሓንቲ ትመፃ ኣብዚ ተፈቲንካ፣ ኦኬ፣ ድሕን ሓሊፍካ ትፀድቕ። ፅድቂ ክንፀድቕ ኢና ኣብዚ መፂና። ካብዚ ምስ ፀደቕና ከዓኒ ናብ ሃየር ዳይመንሽን ንኸይድ። እንተደሊና ከዓ ኣብዚ መፂና ከዓኒ ንሰባት ንሕግዝ ማለት እዩ። ኦኬ፣ ነቶም ትሕት ዝበለ እንታይ ይበሃል ኮንሽስነስ ዘለዎ። ኦኬ፣ ንምንታይ ኣብዚ ኣለና? ንምንታይ ኣብዚ ኣለና? ክንፍተን ክንምት ከምኡ እዩ ከማን ዝብል ኣብ መፅሓፍ ቅዱስ። ትዊስት ገይሮሞ እምበር ንዓይ ትዊስት ገይርኩሞ ትብሉኒ። እሶም ደኣ ትዊስት ገይሮሞ እምበር ንሕና ኣብዚ ዘለና ክንፍተን። ኦኬ፣ ክንፍተን ኩሉ ግዜ ፈጣሪ ኣለና። ግን ኮንትራት ኣቲና፣ ኣነ ቅድሚ ሕጂ ተዛሪበ ኣለኹ። ኮንትራት ኣቲና ስለ ዝመፃና ንኣብነት ኣብ ናይ ነፍሲ ቅትለት ነፍስና ቀቲልና እዚ በርቲዕሉ ኣለና ድሕን ኢልና እንደገና ኢና ካልእ ኮንትራት ሒዝና ንመፅእ። ግን ድሕን ንሳ ወዲእናያ ብፅፈት፣ ኦኬ፣ ብፅፈት እዚ በዚ ተፀፍዓካስ በዚ ድገመኒ በሎ ዝበሃል ኣነ ከምኡ ከይትገብሩ። ግን ከምኡ ዝበሃል ንማለት እዩ። ንስኻ መምፂኻ ስለ ዘለኻስ እንደገና ማእታን ከይትምለስ እሲ ተሃሪምካ ተቢልካ እሽልካ ፅቡቅ ግብሪ ጌርካ ኪድ። ኖ፣ እንታይ ከይዱካ ድሌትካ ዶ ትገብር? ኦኬ፣ ሽዑ ዋላ ክልተ ግዜ ድዩ ሰለስተ ግዜ ትምለስ። ኣይ ቲንክ ከምኡ እብል፣ ምክንያቱ ኣነ ብጣዕሚ ብርትዕቲ እየ ነይረ። ስለዚ ያ ከምኡ መስለኒ። ማለትሲ ሕማቅ ጌጋ ዝበሃል ነገር የለን ኣብ ዓለም። ኦኬ፣ ኩሉ ከመይ ንሪኦ እዩ። ሕጂ ሓደ ሰብ ድሕን ሓደ ሰብ ኣሕሪቕዎ ጌጋ ይበሃል። ኖ፣ ጌጋ ኣይኮነን። እቲ ሰብ ድሓረቐ እንታይ ኣሕሪቕዎ ድሕን ድሕሪት ከይዱ ናቱ እዩ። ኣነ ሕጂ ንኣብነት ኣብዚ ድሕን ኣሕሪቐኩም እስኻትኩም ትሓርቅዎ ኣነ ኣይኮንኩን። ናታትኩም ቁስሊ ዝነበረ እንተ ቁስሊ ጥራሕ ትንክፍ ትንክፍ እያ ኣቢለልኩም። ኦኬ፣ እምበረይ ኣይመላለኹሞን። ኦኬ፣ ከምኡ እዩ። ኣነ ናይ ናተይ ዘይኮነስ ዋላ ንስኹም ከማነ እዚኣ ድሕን ፈሊጥኩም፣ ናይ ብሓቂ እዚኣ ድሕን ፈሊጥኩም፣ ድሕን ተረዲኣትኩም ከመይ ሪሌሽንሽፕ ምስ ዝኾነ ሰብ ክትገብሩ ከለኹም ፅቡቅ ብደይ ሕርቃን ብደይ ገለመለ ምልእ ኢልኩም ትነብሩ። ኣቦታትና ኣቦሓጎታትና ከምኡ እዮም ነይሮም ሙሉኣት ዝነበሩ። ኦኬ፣ ኦኬ፣ ነዚ ድሓትትን እዚ MF ማይ ቤት ኣሎ። ድሕን ናይ ብሓቂ ካብ ውሽጥኻ ኾንካ ነዚ ሕቶ ሓቲትካኒ ብጣዕሚ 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 ከምዚ ዓይነት እዚ ናተይ ጥራሕ ዘይኮነሲ ኣነ ከማን ካብትን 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 ኣውፅእ ካብቲ ቀንዲ ኣነ ክብሎ ዝደለኹ ስለ ዝረሓቕኩ ካልእ ኣሎ። በቲ ናትካ ትፈልጦ ቋንቋታት ድሕን ዝያዳ መዓልታዊ ኣብኡ ሰሚዕካ ኣስተንቲንካ ኣሎ ባህሊ ኣብ ውሽጥኻ እቲኻ ጉግል ጌርካያ ንነብስኻ፣ ወል ናይ ኣፍ ደገ ምፅዳቅ መንገዲ ኣሎ። ምጥያቅ ተጣይቅ ኣለኻ ማለት እዩ። ካብ ኣፍቲ ደገ እቲ ፅቡቅ ማኪና፣ ገዛ፣ ሰልዲ፣ ምቕታል ገለ ኣብዚ መፂኻ ኣለኻ። ኣነ መን እየ? እንታይ ክገብር ኣብዚ መፅየ? እንታይ እዩ ሽንነይ? እንታይ እዩ ጉቡአይ? እንታይ እዩ ኢልካ በዚ ወላ ጓለ እንድዒ ይፈልጥን ብነብስኻ ትሓስብ ኣለኻ። ብነብስኻ ትሓስብ ኣለኻ ማለት እዩ እቲ ዝጠዓመ ሰዓት። ኦኬ፣ ኦኬ፣ እዚ ናቱ ወዲእና ኣለና ማለት እዩ። እንታይ ኢኻ እዚ? መን እዩ እዚ? ዲ፣ ኦኬ፣ DS ከዓኒ እንታይ ይብል ኣሎ? ኣዳልዊ ፕሮግራም ናይ ሎው ኦፍ ኣትራክሽን ኢልካኒ። ሎው ኣትራክሽን ክገልፆ እንደ ናይ ዳይሜንሽንን ማኒፌስቴሽን ኤንድ ሲንክሮናይዜሽን። ኦኬ፣ ሕጂ ንኣብነት ናይ ማኒፌስቴሽን ኣነ ሓድሽ ዓመት ክመፅእ ከለኹ ነዞም ሚሊነራት ኣለዉ ዶ? ሚሊነር ክንከውን ሲ ኣብ ሓንጎልና ንዝረኣዮ። ኦኬ፣ ሶስ ኦልሬዲ ፕራክቲካሊ ንገብሮ ኣለና ድሕን ፈሎው ገይሮሞ ማለት እዩ። ንኣክብ ገንዘብ፣ ሚሊነራት ክንከውን 10 ሰባት፣ ንሰብ ከይፈላለና ግን ደቀባት ክኾኑ ኣለዉ። ምናልባት ተጠፋፍኡና ትሰልዲ መሬቶም ክንወርስ ዘሎም ሓሪስና ሓሪስና ድዩ ዝገበርና ጌርና ገንዘብና ከነምልስ እዚ ሓሲቦም ኣለዉ ዶ? ኩልና ኣነ ኢለኩም እየ ጀሚረ ኣለኹ ከዋፅእ ፀወታ ኣይኮነን። ማኒፌስት ክትገብር ድሕን ደሊኻ ኣብ ሓንጎልካ ክትዘርኦ ኣለካ። ንስኻ ኣብዚ መሬት ራይት ኣለካ። ግን ኖ፣ ኣነ ጥራሕ እየ ሚሊነር ክኾን ክስቶ ክኸውን ኣይኽእልን እዩ። ምክንያቱ ኣይፈትዎን እየ። ኣብዚ ድሕን ኣሎ ግን እቲ ማኒፌስቴሽን it doesn't happen። ዝኾነ ነገር ክዝራእ ድሕን ኮይኑ ኣብ ፅሩይ ሶሊድ ዝራእ፣ ኣብ ፅሩይ መሬት እዩ ዝራእ። ኦኬ፣ ኣብ ሕማቅ መሬት ድሕን ኮይኑ ኣይዝራእን እዩ፣ ኣይበቁልን እዩ፣ ክምሽምሽ እዩ። ኦኬ፣ ሶ ኣሎ ዶ እቲ ነገር ይከኣል ዶ ክግበር? የስ ይከኣል እዩ። ኦኬ፣ ግን ክትገብሮ ድሕን ኮንካ ምስ መን ኢኻ ትገብሮ? ንበይንኻ ሰልፊሽነስ፣ ኢጎ ገለመለ ኣሎ። ናይ ሓባር ድመስልዎ የለን። ንሕና ከዓ ከምኡ ኢና ኢልና። ሕጂ እቲ ማኒፌስቴሽን ድበልካዮ፣ ኦኬ፣ ኦልሬዲስ ንገብሮ ኣለና። ዋላ ተደይ ስራሕና፣ ተደይ ተዛረብኩሉ፣ ዋላ ተዛሪበሉ እየ፣ ግን I don't know እንታይ ከመይ እዩ፣ ፕራክቲካሊስ ንገብሮ ኣለና። ማኒፌስት ክንገብር ድሕን ኮይና ካብተን ሓንቲ ዝሓተትካየን ናይ ማኒፌስቴሽን ሓደ ነገር ትደልዮ፣ ተሓስቦ፣ መንገዲ ተውፃሉ ይኸውን። ኣርባዕተ ነጥቢ። ኦኬ፣ ሕሰቦ፣ ምሽ ብሊ ቃል ነበረ ገለመልታት ይድበሃል። እሳ እታ መጀመርታ ሓደ ነገር ክፍጠር ከሎ ምሽ ናይ ፍጥረት ትፈልጥዎ ኢኹም? ቃል ነበረ ገለ ትበሃል። እሳ እታ ማኒፌስቴሽን። ኦኬ፣ እዚ ኩሉ ሽግር ኣብ ዓለም ዘሎ ባዕልና ማኒፌስት ዝገበርናዮ እዩ። እንደገና ሎው ኦፍ ኣትራክሽን። ኦኬ፣ ሎው ኦፍ ኣትራክሽን ማለት ኣባና እንታይ ይበሃል? ካብታ ድፈራሕክዋ ከይወፅኹ ከለኹ። ኦኬ፣ ካብታ ድፈራሕክዋ ከይወፅእ፣ that is law of attraction። ድሕን ሓደ ነገር ፈሪሕካዮ ኣትራክት ትገብሮ ብፍርሒ ጥራሕ፣ ምክንያቱ ኣብ ሓንጎልካ ስለ ዝሓሰብካዮ፣ ኣብቲ ናይ ኣዌርነስ ስለ ደመፅካ ማኒፌስት ይኸውን። ኦኬ፣ ሕጂ ንኣብነት ኤርትራ ከምዚ ክትከውን፣ ኦኬ፣ ካብ ድንቁርና ካብ ገለ ዘይኮነ። ዘይኮነ፣ ምናልባት ብዙሓት ኣዴታት ደቀን ስለ ደቀን ሓላለን ስለ ዝኸዱ ኣዋልዶም ኣወዳቶም ክጋደሉ ይፈርሓሎም ነይሮም ይኾኑ ገለ ከይኮኑ። ኣብ መጨረሽቱ ከዓ ብፅሉል ተመሪሐን። Law of attraction። ሕጂ ማእታን ክርዳእኩም ኢለ እየ። ኦኬ፣ ንምንታይ እቶም ተሓርቁ፣ ንምንታይ እቲ ስርሑ ስራሕ ናይ ፅሉላት። ሽኮሪና ሰብኣይ ዶ? የስ፣ ሽኮሪና ሰብኣይ ስርሑ ኸ ምስ ኩሉ ከም ተኸላኻ፣ ከምዚ ንዝኾነ ሰብ ድሕን ትናኸስ ትናኸስ ኮንካ እዎ ኢሉ ሰብ እዩ ድፈርሓካ። ተናኸሱ እንዶ ሰብ ኣይቀርበኩምን። ኦኬ፣ ከምኡ ኢና ንርኢ ዘለና። ኦኬ፣ ስለዚ law of attraction ካብኡ ከለኻ ርኢኻያ ኣለኻ። ካብቲ ድፈርሓካ ሕጂ ንኣብነት ድሕን እዚ ማኒፌስት ምግባር ናይዞም ደቂ ነጋውስ ሚሊዮነር ክንኮን ምሽ ተዛሪብና፣ ከምኡ ፕላን ምሽ ኣውፂና፣ ድሕን ኣይኣመንኩምሉን ፈሪሕኩሞ፣ እታ ትፈራሕኩማ ክትመፅእ እያ። ግን ኦኬ፣ እቶም ሰልዲ ዘይብልና ክድሕን ኢልና ከዓ ነቶም ሚሊዮነራት ክንኮን ሓሲብና ዘለና። ሰልዲ ድሕን ጥዕና ክህልወካ ክኽእል ኣለዎ። ንጎ ተሲእካ ወክ ግበር፣ ጥዕናኻ ፊት ግበሮ። ነቶም ሰልዲ ዘለዎም ንስኻ ትሰርሓሎም፣ እቲኦም ሰልዲ ዘለዎም እቲኦም ብጉልበቶም። That's why ግርቦ ግርቦ ክንከውን ዘለና። እቲ ኤነርጂ ነጊረኩም እየ፣ ሓይሊ ናይ ወዲ ሰብ ኤነርጂ ሰልዲ እዩ። ኦኬ፣ ድሕን ሓይሊ የብልካን ሰልዲ ከተምፅእ ኣይትኽእልን ኢኻ። ስለዚ ሰልዲ የብልናን እንታይ ክንከውን ኢና፣ ዓቢና እንዲና ገለመ፣ ጥዕና ክህልወካ ክኽእል ኣለዎ። ተማሃር፣ ነብስኻ መሃራ ባዕልኻ። ኦኬ፣ ማትስ ድዩ ዋላ ገለመልታት፣ ድሕራይ እቲ ሕሳባት፣ እቲ ገለመልታት ፐርሰንቴጅ ድሕን ፈሊጥካ ዝዓበየ ሸቃጢ ክትከውን ትኽእል ኢኻ። ፅባሕ ንግሆ ዓድና ንሕና ባዕልና ኢና ክንገብራ። ምክንያቱ እዚ ድሕን ኣብቲ ናህና ሲስተም ኣብቲ ሓንጎልና መፅዩ ንሕና ዘይንገብረሉ ምክንያት ኤርትራ ዋላ ሓንቲ የብላን። ንሕና ግን ብደገ መዓት ምሁራት፣ መዓት ኖ፣ መዓት ከማን ሕጂ ይበሃል እዩ፣ መዓት ሕጊ ማለት እዩ ከማን። ሕጂ ብዙሓት ምሁራትን ብዙሓት ሃፍታማትን ኣለዉ። ኦኬ፣ ስለዚ ብዙሓት ያንግስተርስ ካልኦ ዓዶም ኣትዮም ወፂኦም ክሽቅጡ ዝደልዩ። እዚ መሬት ክጥጥሕ ድዩ? 100% ክጥጥሕ እዩ። በቲሊ በቲሊ ፈጣሪ ኣይገደፈናን። ስለዚ እታ ናይ እንታይ ይበሃል፣ ገሊፀልካ ኣለኹ። I don't know እቲ ሓንቲ ከመይ ገይረ ከም ድገልፃ ኣይፈለጥኩን። ክሓስበላ እየ ከመይ ገይረ ንእግሪ መንገድና እንዳዕለልና ድሕን ክገልፃ ዝኽእል ኮይነ። እዚኣ ገሊፀልካ ክኸውን ተስፋ ይገብር። ብዛዕባ እንታይ ዳይሜንሽን ከዓ ተዛሪበ፣ ኣነ ብዛዕባ ዳይሜንሽን ተዛሪበ ነይረ እየ። ኣብቲ ናይ ቀደም ቪድዮ ከድኩም ተዛርቦ ብዛዕባ ደንሰቲ ኢለ ተዛሪበ። ዳይሜንሽን ንኣብነት ሕጂ ንሕና ኣብ ሳልሳይ ዳይሜንሽን ነርና። እዚ ሳልሳይ ዳይሜንሽን ናይ ውግእ፣ ናይ ሕሰም፣ ናይ ድንቁርና፣ ናይ ባርነት እዩ። እዚ ኣበይ ትርእይዎ? እዚ ክብል ከማን ኣነ ሓንሳብ ሓንሳብ የሰክፈኒ ኣብ ኤርትራ ነዚ ክርከብ። ግን ሰባት መፂኦም ኣለዉ ነዚ ሓፍ ዘብልዎ ንሓምሻይ፣ እታ መሬት ትኸይድ ኣላ። ምስኣ ክኸይድ ዝደለየን ድሕሪት ክተርፍ ዝደለየን እቲ ሓምሻይ ዳይሜንሽን ከዓኒ ናይ ፍቕሪ፣ ናይ ብልፅግና ድዮም ደሎ፣ ብልፅግና ዝበሃል ብትግርኛ ኣይፈልጥን፣ ናይ ፍቕርን ናይ ሰላምን ናይ እንካን ሃባን ተሓባቢርካ ምንባር እያ ኸዓ እታ ሓምሻይ ዳይሜንሽን። ፈቲና ፀሊእና ኣብኡ ክንከይድና ኣብ ታሕቲ ዝተረፈና እቲ ጉዳይ ማለት እዩ። ኣብ ታሕቲ ዝተርፍ ከመንከ እዚ ኣነ ወዲ ዓደይ ጥራሕ ዝደሊ፣ ኣነ ወዲ ሃይማኖተይ ጥራሕ ዝደሊ፣ ኣነ ኣብኡ ዕፅው ኢለ ክነብር ዝደለየ ሰብ ድሕሪት ከም ዝተርፍ እዚ ፋክት እዩ። ኦኬ፣ ኦኬ። ሕጂ እዚ ኒ SD እያ ነይራ እዛ ናትካ መልሲ። ወዲአ ኣለኹ። እዚ ሕጂ ጎኣ፣ ሕጂ እዚ ናይ ኣብሪቪዬሽን ናይ ብትግርኛ እዩ እዚ። እቲኣ ጎኣ ከምኡ ብትግርኛ እዩ። ታሪክ፣ ኦኬ። ታሪክ ኣክሱም ናይ ኣግኣዝያን እዩ ኢልካ። ኦኬ፣ ታሪክ ኣክሱም ሲ ናይ ኣግኣዝያን እዩ ኢልካኒ። የመንን ኢራንን፣ ኦኬ፣ ሰሜንን፣ ኦኬ፣ እቲ ታሪክ ናይ ኣክሱም ከዓኒ ብዙሓት ሰባት እዮም ናትና ዝብልዎ። ታሪክ ናይ ሳባ ብዙሓት እዮም ናትና ዝብልዎ። ኣብ ርእሲኡ ከዓኒ እዛ ታሪክ ናይ ኣክሱም ኤርትራ ሽም ባራይ እዩ ኢልካ። The same person እዩ እዚ ከምኡ ድብል ዘሎ። እዚ ኣክሱም ከዓኒ ዘሎ፣ ኦኬ፣ ኢልካሲ፣ ኤርትራስ ናይ ባራይ እዩ ኢልካ። ናይ ኣክሱም ግን ናይ ባራይ እዩ። ሕጂ ኣክሱም፣ እዚ ኣክሱማይት ኪንግዶም ገለ ዝበሃል እዩ ካልኣይ ውግእ ዓለም፣ ካልኣይ ውግእ ዓለም ትማሊ፣ ሎሚ ከይብለካ ቅርብ ከይብል ትማሊ፣ ናይ ትማሊ እዩ ውግእ ዓለም። ኦኬ፣ እዚ ኤርትራ ክበሃል ግን ቅድሚ እዩ። ኦኬ፣ ምክንያቱ ግሪክ እዮም መጀመርታ ነይሮም። ኦኬ፣ ግሪክ ድሃብዋ እዩ ንኤርትራ። ከምኡ ከማኒ ናይ ኢትዮጵያ እንታይ ደኣ ኮይኑ ናይ ኢትዮጵያ ከዓኒ ኣየሕመመካን? ድሕን ፍቕሪ ኣለካ ናይ እንታይ ይበሃል? ናይ ኣክሱም ናይ ኢትዮጵያም ክህልወካ ኣለዎ። ምክንያቱ ኣክሱም ኣብ ኤርትራ፣ ኣብ ኢትዮጵያ እዩ ዝርከብ እዩ ዝበሃል። ኦኬ፣ ሕጂ እቲ ኢትዮጵያ ዝበሃል ንገዛእ ርእሱ ከማኒ ግሪክ ዝሃብዎም እዩ። ኦኬ፣ ሕጂ እሱ ከማኒ እዚ ኣክሱም ድብል እኳ እንደገና ከዓኒ እቶም ከምኣቶም ዓሌት ናታቶም ዝሃብዎ እዩ። ኣክሱም ማለት እኮ ከምዚ ኬድካ ትመሃረሉ ፍልጠት ትቆስመሉ እዩ። ፍልጠት ከዓ ፍልጠት ክርስትናን እስልምናን ዝተኣታተወሉ ግዜ እዩ ነይሩ እቲ ግዜ እቲ። ኦኬ፣ እተን ኣብ 500 ዓመት እዚአን ናይ ሓሙሽተ ጀነሬሽን ማለት እዩ ክርስትያን ኣትዮም፣ እንደገና ዳሕራይ ኣስላም ዝኣተዉ፣ እቶም ናይቲ ዓዲ ዝነበሩ ኣነ ፅቡቅ ገይረ ገሊፀዮ እየ። ናይቶም ተቐመጥቲ ደቀባት ዝነበሩ ሃይማኖት ንዓታቶም ናይዚ ናይ ፀሓይ ኣብ ወርሒ ዝኣምኑ ዝነበሩ፣ ኣብ መሬት ዝኣምኑ ዝነበሩ ንዓታቶም፣ ቀቲሎም ወርቆምን ሽሞምን ስጋዕ ኣብ ባሕሪ ዝጥሕሉ ገይሮም ነጊረኩም ነይረ እየ። ድወሰዶ ሰብ ብዙሕ ከማነይ ደኹርዕ እንታይ ይበሃል የብሎምን። እቲ ናታቶም ሳይን ናታቶም ሎጎ ከምዚ ጭማራ ዋልታ ከማን ፋስ እዩ ኣብቲ ናይ ኣክሱም ዘሎ። ስለዚ I don't know ከመይ ጌርካ ኢኻ ትሪኦ። ኤጌን ከከመጣመታና እንድዩ። ኤርትራ ድሕን ናይ ባራዩ ኮይኑ፣ እቲ ናይ ኣክሱም ከማነይ ናይ ባራዩ እዩ ብናተይ ኣረኣእያ። ግን እቲ ሽዑኡ፣ ኦኬ፣ ሕጂ ንዓና፣ ሕራይ፣ it's okay ንብሎ። ኣብቲ ግዜ እቲ ግን ብእንታይ ይበሃል ቀጥቂጦም ስጋብ ኣብ ባሕሪ ዝኣትዉ ገይሮም ኩሉ ነገሮም ሽሞምን እንታይ ይበሃል ኣሕዲጎም እዮም ብሓይሊ ኣቐይሮሞም። ምናልባት ሓደ ሓደ ክርስትያን ስለ ዝኾኑ ወይ ኣስላም ስለ ዝኾኑ it's okay ዝበሃል ነገር ኣሎ፣ ግን it's okay ኣይኮነን። It's okay ክኾን ኣይኽእልን እዩ። እዚ እየ ድብለካ እዚ ጎኣ ብትግርኛ ጎን ኣን ማለት እዩ ናትካ ኣብሪቪዬሽን ናይ ባርያ ድሕን ኮይኑ ቀዳማይ ነገር፣ ዳሕራይ ክገልፃ ክፍትን እየ። ሓደ ነገር፣ ሸር ክገብሮ ክነግረኩም ዝደለኹ ኣሎ ከማን ናይ በዓል ሬድ ሲ፣ ሬድ ሲ ድዩ ዋላ ሬድ ሲ፣ REED፣ ኦኬ፣ ወይ ከዓኒ READ፣ ኦኬ፣ ሬድ ሲ ክበሃልን ሪድ ሲን ክበሃልን በበይኒ እዩ። ሶ ብዙሕ ነገር ኣሎ ደቂ ነጋውስ፣ ብዙሕ ነገር ኣሎ ክንፈልጦ ዘለና። ኦኬ፣ እንታይ ይብል ሲ? ኦኬ፣ እዚኣ መኹዳኣ ኣክሱም ዘሎት ኦኬ፣ እዚ ከዓኒ ካብ መምህር ገብረ ኪዳን ከማን ሓደ ከዓኒ መሊሱልካ ነይሩ፣ ካብቶም ሽኮሪናታት ኣብኡ፣ ግን መምህር ገብረ ኪዳን ናይ ግድን ናቱ እንድያ ከፃብቃ ክኽእል ኣለዎ። ከፀብቃ ክኽእል ኣለዎ። ሓቁ ንዕኡ ከዓ ፅቡቅ እዩ፣ ምክንያቱ ኣብ ሒሳትሉ፣ ብዙሕ ነገራት እዩ ኣብኡ ደሎ። ኦኬ፣ እዚ ግደፍ ሕዝ እትልካ እንድኻሲ እቲ ናተይ ኢንፎርሜሽን ሲ ሕዝ ግድፍ፣ ሕዝ ግድፍ ከመይ ኢኻ ደሊኻ ኣጥብቕ ኣቢለ ድየ ክዛረብ ደልየ? ከምኡ ኮይኑ ኣይተሰማዓካን እምበር ካብዚኣ ትጠብቕ ነገር የለን። ኣነ ብለካ ኣለኹ ኤርትራ ዋላ ደኣ ናይ ባራዩ ሽም በሎ እቶም ኤርትራውያንን እቲ ሽም ኤርትራን ክትገድፎ፣ ክፈላሊኻ ክትሪኦ ክትክእል ኣለካ። እቲ ህዝቢ ኣብኡ ዝነበረ፣ ኣብኡ ዝፀንሐ፣ ኣብኡ ዘሎን እዩ። እቲ ኣሽማት መመፂኦም መልሓስ ኣነ ኢለኩም እየ ግሪክ ንሕና ኢና ምሂርናዮም። መልሓሶም ፅሩይ ኣይነበረን። መጀመርታ ካብ ክስታይ ስለ ዝወፁ ከድምፅዎ ስለ ዘይክእሉ ንዓለም ኮንፊት ገይርዋ ዘሎ ናታቶም ፅሕፈት ከንብቡ መዓት፣ መዓት፣ መዓት እንታይ ይበሃል ኣሎ፣ መዓት ክስታይ ኣሎ። ብዝኾነ ሕጂ እዚኦም፣ ግሪክ ከዓኒ ንኤርትራ ስለ ዝሃብዋ ዋላ እቲ ሽም ናይ ባርያ ኢልካ ድሕን ሓሲብካዮ ብናትካ ዋላ ካልእ ትርጉም እንዲ ዘሎ በቲ ናትካ እቲ ህዝቢ ግን ባርያ ኣይኮነን። ኦኬ፣ እዚኣ ከዓ ኣናፃፅር ኣቢልካ ረኣያ። ድሕን ከምኡ ኮይኑ ኩሉ እቲ ቦታ ባዕላቶም ሽም ዝሃብዎ ስለ ዝኾነ ኩሉ እቲ ቦታ ዋላ እቲ ኣበሲና ክበሃል ከማን ሕሩር ገጽ ማለት ስለ ዝኾነ እንደገና ናይ ባርያ ሽም እዩ። ሕጂ ካብኡ ርሒቕና ኣብ ሃውተተ ደይኮነሲ ካብ ንህውትት፣ I think እቲ ሰብ ኣብኡ ኣሎ፣ ብምንታይ ይጽዋዕ ኣሎ፣ ካበይ መጽዩ፣ እንታይ ክገብር እዩ እቲ ዝበለጸ ኮይኑ ዝስማዓና? ኣነ መሊሰልካ ክኸውን ተስፋ ገብር። ኦኬ፣ ሕጂ ንኣብነት እዚ ሙሴ ድዩ ንቀይሕ ባሕሪ ሰንጢቑ ኣሕሊፎም ዝብል ነገር ኣሎ። ሕጂ ክትዕ ኣሎ፣ ጽን በሉ። ክትዕ ኣሎ፣ ሬድ ሲ ኣይኮነን፣ ሪድ ሲ። ሪድ ማለት REED ሻምብቆ ማለት እዩ። ሻምብቆ ኣቁጽልቲ ናይ ሻምብቆ ብኡ ሰንጢቑ፣ እሱ ከዓኒ ቅድሚ ሕጂ ነጊረኩም እየ፣ ኣብቲ መን እዮም ኤርትራውያን ድብል ኬድኩም ድሕን ርኢኹሞ፣ ኦኬ፣ እቲ ወሓዚ፣ ናይ ጽዮን ወሓዚ ንስጋብ ናብ ናይ ናይል ገይሩ እንታይ ይበሃል ዝኸይድ፣ ንበዓል ሱዳን፣ ኢጅፕት ዝኸይድ፣ እቲ ቦታ እሱ እዩ እቲ ሪድ ሲ ዝበሃል። እዚኣ ብጣዕሚ ኢምፖርታንት፣ ኢምፖርታንት፣ ኢምፖርታንት ክትፈልጦ ሬድ ሲ ማለት ኣብኡ ናይ ሻምብቆ፣ ሕጂ በቲ ናይ ሻምብቆ ገይሮም መርከቦም ዝሰርሑ ከማን ይበሃል። መን እያ? ንመን እቲ ኣብ እንዳ መን ሽሙ ድዓበየ ቆልዓ ብቕጥራን ለቕሊቓ፣ ብቕጥራን፣ እሱ እንዲ እቲ ሙሴ ብቕጥራን ለቕሊቓ ብኡ ጌራሲ ጓል ፈርዖን ረኺባ ኣዕብያቶ ገለመለ ዝበሃል እሳ እያ እታ ባሕሪ ኤርትራ ትበሃል። ግን እቲ ባሕሪ ኢሎሞ ሬድ ሲ፣ ኖ፣ ሪድ ሲ እያ። ሕጂ እታ ሪድ ኣብኡ ከለኹም ክትፈልጥዋ፣ እቶም ሂስትሪ ነጽኒዕና ትብሉ ከማን ኣብኡ ከሎ ሓገዝ ትኾነኩም። ኣፍታ ደርኣኹኹም መን እዮም ኤርትራውያን ትብል ኣብኡ ከድኩም እቲ ስእሊ ስኢለ ዘለኹ ካብ ታሕቲ ንላዕሊ ክኸዱ ከሎ እሱ እቲ ሬድ ሲ። ሪድ ማለት ከዓኒ ሻምብቆ፣ ሻምብቆ ከምዚ እቲ ሻምብቆታት ከዓ ናይ ማሸላ ሻምብቆ፣ ናይ ቃንጫ ሻምብቆ፣ ናይ ከምኡ ዓይነት ሻምብቆ። ኤኒዌይ እቲ ምግቢ እቲ ሻምብቆ ከዓ ሽዑ ኣቑሑቶምን ገለ መገዝኦም ገለ መሌታቶም ዝሰርሕሉ ዝነበሩ ዩጅሊ ጀለቢያ፣ ጀለቢያ፣ ጃልባ ዝሰርሕሉ ዝነበሩ እዩ። ትግርኛይ ከዓኒ እቲ ዝለዓለ ከም ሕጂ ትግርኛይ ዝለዓለ ኣይኮነን። Thank you። ነዚ ክሰርሕ ብዙሕ ትግርኛ ተማሂረ ካባኹም ከንብብ ኩሉ ነገር እንዳማዕበለ ከይዳ ኣሎ፣ which is good። ኦኬ፣ ሶ ተራዳዲእና ኣለና። እዛ ናይ በራዩ ብዙሕ ሓሲቡ ብዙሕ ሓሳባት መፂኒ፣ ግን ኣብዚኣ ጠጠው ከብላ እየ፣ ምክንያቱ ግዜ ሓልፍ ስለ ዘሎ። ኦኬ፣ እዚ ወዲእና። እዚ TMB ከዓኒ ኣብ ገለ ገለ ሓሳብ ዕቃበታት ትገብሪ ኢኺ። እወ፣ ዕቃበታት ትገብር እየ፣ ምክንያቱ ብዙሕ ነገራት ስለ ዘሎ። Thank you ከዓ ናይ ሕቶኻ። NT ከዓኒ ኮመንት ጸሓፉለይ ግን ኣይትምልስን። ሽኮሪና እኒህለ ይምልስ ኣለኹ። ኦኬ፣ ብጽሑፍ ግዜ ክወስደለይ እዩ። ኣለዉ ከማን ኣነ ዝፈልጦም ሰባት ንዓይ ቀረባ ኣዝማደይ ዝፈትዎም ይጽሕፉለይ ኣብኡ፣ ንዖም ከማኒ I love you ክብል ዋላ ላቭ ክገብረሎም ኣይክእልን እየ። ኣብ ርእሲ ሓቂ ክኸውን እየ ዝደሊ። ንኩሉ ከምዚ ካልኦት ሰባት ዝገብሩ ላቭ ላቭ ላቭ፣ ሃርት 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 ሃርት፣ ኣነ ከምኡ ክገብር ኣይክእልን እየ። ምክንያቱ ሓቂ ስለ ክኸውን ኣይኸውንን እየ ማለት እዩ ምስ ነብሰይ። ኩሉ ፍቕሪ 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 ይኮነን፣ ምክንያቱ ኩሉ መልሲ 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 ስለ ዘለዎ፣ ክችት ክቅሽሸኩም ኣይደሊን እየ። That's why እዩ ደይጽሕፍ ኣብኡ። I don't know፣ ካብ ሕጂ ከምኡ ክቕየር ይኽእል ይኾን ንመጻኢ ኣይፈልጥን። MA ከዓኒ ፓወርፖይንት ግበሪ ኢልካኒ። ኦኬ፣ የቐንየለይ፣ ብጣዕሚ ጽቡቕ ሓሳብ እዩ። ብዙሕ ፓወርፖይንት ኣለኒ ብእንግሊዝ ተጻሓፈ፣ ብትግርኛ ክጽሕፎ ብዙሕ ከቢድ እዩ። ምክንያቱ ንሓደ ሰሌዳ ክጽሕፍ ሲ ስጋብ 20 ስላይድ ክኸውን ማለት እዩ። 20 ስላይድ ብትግርኛ ፎንት ክጽሕፎ ድሕን ኮይነ ኣብቲ ጣቅ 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 ከብል ናብራ ኣለኒ። ጥራሕ ንዓኻትኩም ክትፈልጡ ስለ ዝደሊ እምበር ከቢድ እዩ። ብዙሕ ብዙሕ ግዜ ትደሊ፣ ምናልባት ጥሮታ ዝወፃኻ ክገብረ ግን I don't know ኣሎ ብእንግሊዝ ዝሰራሕኮ ንዓይ ክብል ኢለ ምናልባት ፍትኖኾም። ግን thank you very much፣ ብጣዕሚ ጽቡቅ እዩ። ፓወርፖይንት ጌርካ ክትገልጽ ስእልን ስእሊ ክኸውን እዩ፣ ብእንግሊዝ ክጽሓፍ እዩ ማለት እዩ፣ ብትግርኛ ክብሎ እዩ። ብጣዕሚ ብጣዕሚ ጽቡቅ እዩ። ክሓስበሉ እየ፣ ግን ግዜ ኮንሲም ገብር ስለ ዝኾነ ኣየደይገብሮ ዘለኹ ማለት እዩ። Thank you MA። BH ከዓኒ ኢሉኒ ኣይትእመኑኒ ከዓ ክክክክ ኢለ ስዒሑ። Of course ክትኣምኑኒ ደልየኩም ናይ መዓስ በጊዕ ኾንኩም እተው ተበልኩም ትኣትው ገለገለ። No፣ ኣነ ሓደ ነገር ድሕን ኢለ ኮሽን ክትገብሩ ንክትክእሉ ኣለኩም። ኣነ ኣመንቲ ክትኮኑ ከይኮንኩን ዝዛረብ ዘለኹ፣ ተፋላሰፍቲ ሓሰብትን ቀለስትን ክትኮኑ እዩ። So እንኳዕ ከምኡ ተሰማዓካ፣ እሱ ናተይ ድሌት እዩ። KK ሽምካ ኬፍ ክህብ። KK ማለት SS፣ SS እዩ ወይ ፀሓይን ሙንን ማለት እዩ። ኦኬ፣ ከምዚ ገይረ እንታይ እዩ ኣይፈልጥን። ኦኬ፣ ከምዚ ገይረ ኣይፈልጥን እምበር ዕድመይ እንታይ ድብል ከምዚ ገይረ ተተንኪፈ ኣይፈልጥን ኢሉኒ። ኬፍ ኣለዎ ሽምካ ከማን። ከምዚ ገይረ ድሕን ተተንኪፍካ፣ እዚ ናተይ ዘረባ ናተይ ዘረባ ይኾነን። ንስኻ እቲ ኣነ ድብሎ ንዓኻ ስለ ዝተንከፈካ፣ ቅድሚ ሕጂ እንታይ ድገለጽክዎ እያ፣ ኣብ ውሽጥኻ ስለ ዘለካ እዩ። ፕሊስ ስርሓሉ ክብል ፈቱ። ዝትንክፈካ ክትረክብ ብጣዕሚ ጽቡቅ እዩ። እንደገና ከዓ HS ከዓኒ እንታይ ዓይነት ትምህርቲ እዩ ወደይ? ትቋየቕ ዘላ ትመስል። የቋይቖ እንዲ ሓንሳብ ሓንሳብ፣ ምክንያቱ ሲ እዚ ዘለናዮ ሲቹዌሽን እዩ፣ ካብ ምቁያቕ ሓሊፉ ካሊእ ዘግብር። ግን የቐኒለይ፣ ክፍትን እየ ከምኡ ከይመስል። Thank you HS። ድሕራይካ ኤሬጂ ከዓኒ ብዛዕባ ንብሲ ሂስተን ኢልካኒ፣ ሃስል፣ ነብሲ ሃስል ከዓኒ ሓቲትካኒ። ነብሲ ሃስል ኣነ ብዙሕ ክዛረብ ኣይደሊን እየ፣ ምክንያቱስ ኦልሬዲ ዝተወደአ ነገር እዩ። ግን ድሕኒ ከምኣቶም ዓይነት ትስዕብ ኮንካ፣ ነብሲ ሃስል ወዲ 33 ዓመት ነይሩ፣ ክርስቶስ ካ ወዲ 33 ዓመት ተሰዊኡ ክብለካ ዝደሊ ካብኡ ንላዕሊ ኣየብኒ። ግን ሓንቲ ክትፈልጥ ዘለካ፣ ኣብዚ ዓዲ ድሕን ፌመስ ኮንካ ሕግታትን መንገድታትን ቅጥዕታትን ኣሎ። እሱ ከዓኒ ኣብቲ ናቱ ኮሚኒቲ ብዙሕ ይሕግዝ ነይሩ። ፋክተሪ ከማን ኣውፅዩ፣ ድሕን ግን ከምቲ ግቡእ ንሳቶም ኮንትራት ዘፈርምዎም ኣብ ኣፍሪቃ ከይዶም ገለ ይሕግዙ እምበር ኣብቲ ዓዶም ክገብሩ ኣይክእሉን እዮም። ምክንያት ኣለዎ። ሓደ ምክንያት ከምቲ ድመስለኒ ኣነ፣ ንኣብነት ሕጂ ማይክል ጃክሰን ብጣዕሚ ሃፍታም ሃፍታም እዩ ነይሩ። ኢማጅን ማይክል ጃክሰን ነታ ሶኒዮ ተሓትመሉ ዝነበረት ዓዲግዋ ነይሩ፣ ብዙሕ ገንዘብ ማለት እዩ። ድሕን እቲ ገንዘብ ኣብ ዓዱ ኣብቲ ኣሜሪካ ኢንቨስት ገይሩ፣ እታ ናይ ፃዓዱ ሱፔሪያሪቲ ክጠፊኣ ማለት እዩ። ምክንያቱ እቶም ፌማታትን ፈላጣትን ብኣትሌቲክ ይኹን ብደርፊ ብድራማ ብኣርት ገለ ንሳቶም ስለ ዝኾኑ ክጥቕልልዎ እዮም። እዚ ስለ ዘይደልዩ ቅጥዕታት ኣሎ። ኦኬ፣ ምናልባት እታ ናይ ኤርትራዊ ብላድ ትኸውን ንእሽተይ ካብ ቅጥዕታቶም ወፂኡ ኣይፈልጥን። ኤኒወይ፣ ካብኣ ንላዕሊ ድብል የብለ እምበር 33 ኣብኡ ከለኻ ዕድመ ምስ ናይ ክርስቶስ ረእያ። ኦኬ፣ STF ከዓኒ ሓቀኛ ለውጢ ክመፅእ ድዩ? 100 ካብ 100። ሌተሎ ናብ ኤርትራ ኣብ ሙሉእ ዓለም ክመፅእ እዩ። 100 ካብ 100 ቅሰን። ኦኬ፣ ግን እስኻ እንታይ ትደሊ? ምስቲ ሓውኻ ተፋቂርካ ክትነብር ትደሊ ዲኻ? ለውጢ መጀመርታ ካብ ኢንዲቪጁዋልስ እዩ። ንስኻ ተለወጥ፣ ኣነ ልወጥ፣ እስኺ ተለወጢ፣ ኩልና ንልወጥ፣ ለውጢ ክመፅእ። ለውጢ ንስኻ ለውጢ ከየምፅኻ ከመይ ጌርካ ለውጢ ትፅበ? ኦኬ፣ እምበር ክመፅእ እዩ። ምክንያቱ እቲያ መሬት ትሕግዘና ስለ ዘላ፣ ሽፍት ስለ ትገብር ዘላ፣ እቲ ስስዐን ገለመለን ጠፍእ ደሎ ብፈጣሪ። ኦኬ፣ ፈጣሪ ማለት ከዓኒ በቲ መሬት ፀሓይ ተፀለው። ከመይ ናብ ኤርትራ ንኣቱ? ናብ ኤርትራ ንኣቱ ብዙሕ ዓቢ ነገር ኣይኮነን። ኦኬ፣ ዳሕራይ ኣቲኻሲ ከመይ ትሳነን ድዩ? እንታይ ትገብር? ኣቲኻስ እንታይ ትገብር? እዚ SFT። ኦኬ፣ ኣብ ኤርትራ ክንኣቱ ብጣዕሚ ቀሊል እዩ። ኦኬ፣ ኣብ ኤርትራ ክትኣቱ ብጣዕሚ ቀሊል እዩ። ኦኬ፣ ግን ንስኻ ድሕን ተሓቋቂፍካ ኣብ ኤርትራ ደሎ ይተሓቋቆፍ። ኣነ ኢለኩም እየ፣ the 100 monkey፣ ቅድሚ ሕጂ እኮ ነጊረኩም እየ፣ the 100 monkey። እቲአን በቲ ዘለዋ ሓፂበን በሊዐን ሲ ኣብኡ ከለዋ ከዓ እቲኣተን ከዓ ሓፂበን በሊዐን። ኣነ ዝብለኩም ኣይትርድኡን እንዲኹም ዘለኹም። ንሕና ኣብዚ ድሕን ተፋቂርና፣ ኦኬ፣ ኣብ ኤርትራ 100 ካብ 100 ስሙዝ ከም ድኸይድ፣ ሽዑ እቲ ክፋእ ክፉእ ክፉእ ጠዋሊ ኢኻ ሃድም፣ ዳሕራይ ንስኻ ትኣቱ። ኦኬ፣ ኢዚ ኢዚ። እስኻ ጥራሕ ምሳኻ ዘሎ ኤርትራዊ ኣፍቁሮ፣ እመኖ፣ ሕቆፎ። ንዓ ገለ ንግበር ንረዳዳእ ሓወይ እንዲኻ ኢልካ ሕቆፎ። እዚ ኣብዚ እስኻ ትገብሮ ኣብቲ ውሽጢ ኦቶማቲክሊ ንሕና ኮኔክትድ ኢና። Will happen. Read፣ ኣንብቡ ናይ 100 monkey። ምሽ ዶ ንሕና ሰብ ካብኣተን ኮንቸስ ንልዕል። ኦኬ፣ እዚ ነገር እዚ ድሕን ኣብ ደገ ደማራኸስዎ ኮ ንኣብ ውሽጢ መኣታን ከየልዕሎም እዩ። ዋላ ከማንሲ ሓንቲ ነገር፣ እዞም ቡዲዝም ዶ ትፈልጥዎም ኢኹም? ትረቦ ካብ ቆልዑቶም ስለ ሜዲቴት ዝገብሩ እቲ ሓንጎሎምን እቲ ኤነርጂኦምን ዝለዓለ ቫይብሬሽን እዩ ዘለዎ። ምክንያቱ ዳርጋ ብዙሕ ከማን ክፉእ ኣይረኣዩን። ኢንፋክት ናይ ዓድናሲ ምስ ናብራ እንዳነበሩ እዮም ኣብኡ ዝበፅሑ። ረኤ ተመክሮ ኣለዎም። እዚኦም ተመክሮ የብሎምን። ሕጂ ነቲ እዚ ስቶክ ማርኬት ትፈልጥዎ እንዲኹም? እቲ ስቶክ ማርኬት፣ እቲ ስቶክ ናቶም ላዕልን ታሕትን ላዕልን ታሕትን ስለ ዝኸይዱ እቶም መንእሰያት ሰራሕተኛታት ዳርጋ ኩሎም ሕሙማት እዮም። እታ ልቦም ምስ ዝለዓለን ምስ ዝሓተን ምስቲ ገንዘብ እዮም ዝኸዱ፣ ክቃዳደሙ ኣለዎም። ቨሪ ፋስት እዩ ድሕን ሪኢኹሞ ቀደም፣ ሕጂ ይፈልጥን ዳርጋ እሱ ክጠፍእ እዩ። ግን ፅቡቅ ነይሩ። ብዝኾነ ሕጂ ሓደ ሰብኣይ ካብኣቶም ኣምፂኦም ኣብ ማእኸሎም ኮፍ ተበሎም ሲ እቶም ሰባት ኩሎም ርግእ ኢሎም ክሰርሑ ጀሚሮም። ረአይ ኣብኡ ከለና ኮኔክት ከም ዝኾንና በዚኣ ንስኹም ባዕልኹም ሪሰርች ግበሩ። ግን ሽኮሪና እታ ናብ ዓድና ክንከይድ ኢና። ድለ ጥራሕ፣ ድለ ጥራሕ፣ ድለ ተፋቐር። ኦኬ፣ ተፋቐር። ድሕር ደይ ተፋቐርካ ግን ኖ። ኣነ ንስኻ ድሕን ምሳይ ደይ ተፋቐርካ ኣነ ድሕሪት እየ ከትርፈካ። እስኻ ድሕን ኣነ ንዓኻ ደይ እስኻ ንዓይ ድሕሪት ኢኻ ከተትርፈኒ። ግን ኣነ ንስኻ ንዓ ኢልና ተፋቒርና፣ ኣነ ንስኽን ንዒ ተባሂልና ድሕን ተፋቒርና ግን ዓድና ንኸይድን ፈርዓን ዓድና ላዕሊ ንትኩሳ ካብ ነብስና ግን ንሕና ንቐንእ ኣለና ደቂ ነጋውስ። እዚ ክንሰርሓሉ ክንክእል ኣለና። ብዙሕ ከዓ ተዛሪበ እየ በዚ። ድሕር ደሊኹምኒ ከዓ ከውፅእ እኽእል እየ እንደገና። ግን ሰባት ኣለዉ ናቹራል ካብ ነብሶም ዝኾኑ፣ እዚኣ ክንሰርሓላ ክንክእል ኣለና። ኖ፣ እቲ ሓደ ሰብ ድሕን እቲ ኣተዓባብያ ከማን ክኸውን ይኽእል እዩ። ማእታን ትሒትና ከይንረአ ድዩ ዋላ ገለ መርታት ኣይፈልጥን። ግን ሕጂ ኣነ ድሕን ማዕቢለ፣ ሓደ ሓደ ሰባት ደይኽእሎም ሰባት ኣለዉ፣ ዋላ ካብ ቀረባ ሰብካ። ኦኬ፣ ንምንታይ ፍርሒ እሶም ትሒቶም ከይረኣዩ። ግን ኣነ ከም ኣዜብ ግን ደስ ዝብለኒ ኩሎም ኤርትራውያን ክልዕሉ እሞ ኣነ ሓፍቶም እየ ክብል ደስ ይብለኒ። ግን ኤጌን ከም ኣጠማምታኻ ክንዓቢ ክንክእል ኣለና እምበር ነታ መልስኻ ክንኣቱ ዲና? የስ ክንኣቱ ኢና ቀረባ ግዜ። ኦኬ፣ እዚ ኸማን እንዳሸኩዕሉ እንዳሸኩዕሉ፣ ምክንያቱ ኣነ ኢለኩም ዕድመ ክፀንሕ ይኽእል እዩ። ምክንያቱ ነታ ላይፍ ጥራሕ ኩሉ ግዜ ከም ትውላዕ ክትገብር ኣለካ እምበር ቀደም ጠፍአ ነይሩ ምሽ ኩላቶም። ኤኒወይ፣ AN ኦኬ፣ ከዓ ይብል ምውፃእኪ ሕጉስ እየ ይብለኒ ኣሎ ናብዚ። ግን ታሪክ ደፊእኪ ናይ ሕጂ ግበር። ኣሃ፣ ታሪክ ገዲፍክስ ናይ ሕጂ ግበር ይብለኒ ኣሎ። ኦኬ፣ ሓቅኻ ሓቅኻ ሓቅኻ። ናይ ሕጂ እንታይ ክገብር? ወዲ መድሂን በራ ትበልኩ ትኽርዩ። ኦኬ፣ ሓቂ ሓቂ ተፍለጥኩም ትኽርዩ። ብዝኾነ ናይ ሕጂ እየ ዝገብር ዘለኹ። እዚኣ ቅድሚ ቀሊፅያ ነይረ ይመስለና። ኣነ ናይ ቀደም እገብር ኣለኹ እምበር መሰረትና ድሕን ፈሊጥና ካበይ መፂና ንምንታይ ከምዚ ኮይና ኣለና ነለሊ ፀላእትና። እሳ እያ ናተይ ክስታይ። ኦኬ፣ ፀላእትና ኻ ናይ ግድን ከምኡ ዝገበሩ ክነብሩ ስለ ዝደለዩ እዮም። ክንፀልኦም የብልናን። ኦኬ፣ ክንፀልኦም የብልናን ፒሪየድ። ምክንያቱ ሰባት ክነብሩ ስለ ዝደልዩ እዮም። ሕጂ ኩሉ ድሕን ኣስተውዒልኩምሉ ናተይ እቲ ናይ ቀደም እንታይ ተረኺቡ ሕጂ ዝርከብ ዘሎ፣ እቶም ኣቦሓጎታቶም ከምኡ ዝገበሩና ሕጂ ገብሩና ኣለዉ እኳ እያ። ኣነ እኮ ናይ ኣደይ ናይ ኣቦይ ወሲደ፣ ኣደይ ናይ ኣቦይን ከዓ ናይ ኣቦኦም ኣደዮም ናብ ኢለኩም ከዓ ኣብቲ ናይ እንቃቑሖ ነጊረኩም። መብዛሕትኡ ግዜ ናይ በዓለ ገንዳ ሓሰብኩም እምበር እቲ እንቃቑሖ መጀመርታ ሰብ ዝነበረት ኣብ ዓለም ተሰኪማቶ ድመፀት ኣብ ኩሉ ሰበይቲ ኣሎ። ከምኡ ከዓ ናይ ሰብኣይ ፍረ ካብቲ ናይ መጀመርታ ስጋብ ሕጂ እንዳተወላለደ ሕጂ ክብረት ዘለዎ ሰብ ክመውት ዘይብሉ ክመውት ዘይግባእ እቲ ነገር ናቱ ኩንትራት ዝኣተወ ከይወድአ ብጣዕሚ ተሓሳስብ። ኦኬ፣ እዚ ከዓ ዋ ከዓኒ ብትግርኛ ፊደሊ ብዛዕባ ባህርያት ደቂ ሰባት፣ ብዛዕባ ባህርያት ደቂ ሰባት ትሓትት ዘላ። ፅቡቅ ጌርኪ መልስል። ኣዮ፣ እዚ ከምዚ ሓቲቱ ብዛዕባ ባህርያት ወዲ ኤረይ ከዓኒ ሽኮሪና ኣብኡ ፅቡቅ ገይሩ መሊስዎ ኣሎ። ካብኡ ንላዕሊ ኣነ ክምልስ ኣይደሊን እየ። ባህርያት ደቂ ሰባት ብዙሕ እዩ። ዋላ ኣሕዋትኪ ድሕና ኣለዎ ኣሕዋት፣ ዋላ ኣዝማት፣ ዋላ መሓዙትኪ እቲ ባህርያቶም ኣላልዮሞ ብዙሕ ከም ዝኾነ ግን ዝበለፀ ግን ኣነ ኣንቢበዮ። ወዲ ኤረ ዝብል ሽኮሪና ፅቡቅ ጓል ኤረ፣ ወዲ ኤረ እዩ ሰብ ወዲ ክኾን ኣሎ። ፅቡቅ ገይሩ መሊስልኪ፣ መሊሰልኪ ክኾን ተስፋ ገብር። HP, can I have your daughter's hand? ኢሉኒ። Okay, please have her. መርዓዋ ጓልክስ ክምርዓዋ ዶ? እንደገና ከዓኒ ጎኣ ብትግርኛ ከዓኒ ብላ ኣሎ ጓልካ ሃብኒ። ፕሊስ ውሰድዋ። ኣነ ጓለይ ኤርትራ ክትምርዐ ዝደሊ ሰብ ውሰድዋ። I'm happy. SS ከዓ እስኪ ህግሓኤ ኣይተደመር እዛ ቃል ከዓ ርእስኺ ንዓይ እውን ተንኪፋትኒ ኢልካስ እቲ ህዝባዊ ግንባር ሓርነት ኤርትራ፣ ህግሓኤ ህዝባዊ ግንባር ሓርነት ኤርትራ፣ EPLF ማለት እዩ። ኢልካስ ኣይተደመረን። እዚኣ ነገርሲ ረብሻትካ ኢልካ SSSS ከዓ ኬፍ ኣለዎ ሽምካ። ኣብቲኣ ድሕሪት ክገልፃ ክፍትን እየ። ድሕን ግዜ የለኒ፣ ብዙሕ ተዛሪበሎም እዩ። ኦኬ፣ እዚ ምድማር የቐንዝወካ እንድዩ። ድሕን ብዙሕ ሰብ ጠፊኡ፣ ግን ሓንሳብ ሓንሳብ ንንታይ ይበሃል ኢልካ ሸለል ምእንቲ መጎጎስ ትሕለፍ ኣንጭዋ ዝበሃል ነገር ኣሎ። ዳሕራይ መዓልቲ ደኣ ንሪኦ ንኸውን እምበር ብጣዕሚ ከቢድ እዩ። ዋላ እቲ ህዝቢ እንተደይ ተባኣሰ ግን ሓደ ናታቶም ፖሊሲ ብዙሕ ህዝቢ ኤርትራ ዘጥፍአ ስጋብ ሕጂ ቃንዛ፣ እቲ ቃንዛ ከዓ ንወለደታት ኣነ ብብዙሕ ብትሮማ ድዛረብ፣ እዚ ክዕደ ክኽእል ኣለዎ ኢለ እየ ዝኣምን። እቲ ናትና ትሮማስ ካልኦት ሰባት ከማነይ ብዘይኮነ ክሌም ክገብርዎ ክወስድዎ ዝደልዩ ዘለዉ ኩሉ ግዜ እዮም ድወስዱና ናትና ዋላ እቲ ቃንዛና እዮም ክሌም ዝገብሩ። ብዝኾነ ብዙሕ ስራሕ ኤርትራዊ፣ that's why ኣነ ብዙሕ ግዜ ድወፅእ ድዛረብ፣ ክንነቅሕ ክንክእል ኣለና። ብዙሕ ነገር ዝግበር ዘሎ ከነፃርዮ ክንክእል። ዝድመር ነገር የለን። ንስኻ ድሕን ዘይተደመርካ ትድመርን ኢኻ። ኩሉ ግዜ ምድማር ይኹን ምቁናስ ኣብ ሓንጎል እዩ። እሳ ኩሉ ግዜ ኤርትራዊ ኢልካ ድሕን ኣብ ኤርትራኻ ኣሚንካ ኣብ ኤርትራ ዓድኻ ነርካ ዋላ ሓደ ድጉዕፅፀካ የለን። ከምኡ እዮም ካ ፀኒሖም እምበር ቀደም ይጠፍኡ ነይሮም። ግን ምስ ጎረባብትኻ ብሰላም ምንባር ዝመስልዎ የለን። ኦኬ፣ መሊስልካ ክኸውን ተስፋ ገብር። I don't know፣ ከምኡ እዩ ተረዲእኒ ዘሎ። ኢዋይ ከዓ የቐኒለይ ትግርኛ ዝምለስክለይ ኢሉኒ። ኣነ እምበረ ሽኮር የቐኒለይ። ዋይ፣ ኢዋይ ከዓ ናቱ ኣብሪቪዬሽን ናይ ወዲ ተባዕታይ እንታይ ይበሃል? ሺባሊንጋ ኢለዮ መሊስካለይ ኣለኻ። ረሲዐያ ክፅሕፋ ኢልካ ኣለኻ ክብላ ኣይደልን እየ ሕጂ። ምክንያቱ ኣነ ስለ ደይፈልጦ ሽሙ ብትግርኛ ንዓይ ኣይሕፍረንን እዩ። ነቶም ትፈልጥዎ ግን ክሕፍረኩም ስለ ዝኽእል ኣይብሎን እየ። ኦኬ፣ HEC ከዓኒ ናትኪ ቪድዮ ክርኢ ከለኹ ይፈርሕ። ኦኬ፣ ሕጂ ምፍራሕ ብጣዕሚ ፅቡቅ እዩ። ምክንያቱ ኣብ ነብስኻ ትቐርብ ኣለኻ። ምክንያቱ ድሕን ፈዛዝ ኮንካ ትሓልም ድሕን ኣለኻ። ኦኬ፣ ዋላ ገለ ነገር መፂኡ ስጋዕ ድንኽሰካ የለኻ። ኦኬ፣ ስለዚ ድሕን ናተይ ትሪኦ ኣለኻ ሓደ ኮንሰንትሬት ትገብር ኣለኻ ማለት እዩ፣ ተስተውዕል ኣለኻ። ሕጂ እቲ ሓሳባትካ ካብ ሓደ ድሕን 10 ድሓስብ ነይሩ፣ ሕጂ ናተይ ክትርኢ ከለኻ ወይ ከምዚ ናተይ እቲ ሓሳብ ጠፊኡ ናብ ነብስኻ ትቐርብ ኣለኻ። ቅድሚ ሕጂ እቲ ናይ ሓሳብና ከመይ ይኸይድ ዕል ኢለ ነይረ። ሕጂ እቲ ሓሳብ ትሕት ኢሉ ፎከስ። That's why ኣብ መስሓቅ ይድኣትዉ እዞም ሃፍታማት፣ እቲ ሓሳቦም ጉዱል ክብልሎም ብዙሕ ሽሕ ቢልዮን ሚልዮን ስለ ዝሓስቡ። ኦኬ፣ ንኣብነት ኣነ 10 ለልካ ኣለኹ፣ ካብ 10 ናብ ሓሙሽተ ወሪዱ ንዓኻ ዕረፍቲ ትረክብ ኣለኻ፣ ናብ ነብስኻ ትቐርብ ኣለኻ፣ ትፈርሕ፣ ተጣይቕ ስለ ዝጅምር ነብስና ማለት እዩ። ስለዚ ኣጆኻ። ግን እዚኣ ተደኣ ኮይና ማለት እዩ ኣፈራርሓኻ ወይ ከዓ ሓንሳብ ሓንሳብ እብሉን እዮም እቲ ኣብ ዓይንኽስ ላይት ርኢና ዶ ዋላ ገለ ብሉ ናይዚ ላይት እንድዩ። ከምኡ ዓይነት ፍርሒ ግን እሱ ኢልካ እዩ። ግን እቲ ፍርሒ ዝኾነ ነገር ፎከስ ክትገብር ከለኻ ከተስተውዕል ከለኻ ሽዑ ናብ ነብስኻ ስለ ትቐርብ ዘለኻ ኢድካ ኢኻ ማነይ ከፍርሓካ ዋላ ነብስኻ እዩ ከፍርሓካ። ምክንያቱ እዚ ኣነ ኢለኩም እየ ቆፎ እዩ፣ እዚ ኮምፕላሴኒ እዩ። እስኻ ብርሃን ኢኻ። ኦኬ፣ እዚ ጥራሕ መንቀሳቐሲ ናብዛ ዓለም መንቀሳቐሲ ዝተዋሃብካዮ ክዳን እዩ። ኦኬ፣ ዕዳ ዋላ እንታይ ብዙሕ እዮም ድብልዎ እሱ እዩ። ስለዚ እዚ ምፍራሕካ ኣይትፍራሕ፣ ጠምቶ። ኦኬ፣ እዚ ንዓኻ ከማነይ ክብለካ ደደለ ጠምቶ፣ ኣፍታ ተፍርሓካ ጠምታ፣ ጠምታ፣ ጠምታ። እንታይ ተፍርሓካ ደላ ድሕራይ ውሽጥኻ ኣውቶ። ኦኬ፣ ተስተውዓልኩሉ ኣለኹ። ኦኬ፣ ኤኒዌይ፣ MT ከዓኒ ኩሉ ግዜ ትብሊ ጻዕዳ ሰብኣይ፣ are you referring to Jesus? ዋይ፣ በጃኻ ኢልካ ሕጂ ግዜ የብለይን። በስ ሕጂ ሰራፐስ ቅድሚ ሕጂ ርእየኩም ነይረ እየ። ሰራፐስ ርእይዎ ኣነ ኢለኩም እኔ ሓጃ ሶፊያ እቶም ምሳና ኣትዮም ዝተዳቐሉ ኣይፈልጡን እዮም ነይሮም ግሪክ። ድሓራይ ዘበጥ ዘበጥ ክብሉ ጀሚሮም። ኣነ እኮ ኩሎም እየ ድነግረኩም፣ እቲ ቀደም ተረኸበ ሕጅን ሓደ ኢለኩም። ድሓራይ እዚኣቶም ናትና ዲቫይን ናትና ፈጣሪ ዋሬቨር ክንገብር ኢና ኢሎም ምስ ተሸገርዎም ነቶም ደቆም ነቶም ስድራ ቤቶም ስለ ዝደቀልዎም ናይ ግድን እዚኣቶም በሉ ሓጃ ሶፊያ፣ ሓጃ ሶፊያ ነጊረኩም እየ። ኣበየላ ሓጃ ሶፊያ ዝበሃል ሰሪሖም ብሎም ኣብኡ ከምልኹ ገዲፎሞም። ድሓራይ እዚ ሓጃ ሶፊያ ናይ መስጊድ ገይሮማ ሕጂ ላይብረሪ ኮይና ዘላ ማለት እዩ። ሕጂ እቲ ሕቶኻ እንታይ እዩ? እዚ ቺዘስ ቺዘስ ዝብል ናታቶም ንዕኦም እዮም ገይሮምሎም ማዕረየ። ኦኬ፣ ኣብቲ ግዜ እቲ ንሕና ክርስትያን ኣይነበርናን። ኣነ ክዛረብ ከለኹ ናይ ቅድሚ 2000 ዓመት እዩ። ንዓይ ኣነ ወዲ ሓወቦይ ኣይኮነን ቺዘስ። ኦኬ፣ ኣነ እቲ ሰራፐስ፣ ኦኬ፣ ግሪክ እዩ። ኦኬ፣ ኣነ ብግሪክ ቅልውልው ዝብለሉ ነገር የለን። ኣነ ነጊረኩም እየ፣ ጂሰስ ኢዝ ክራይስት ኮንሸስነስ። ኣብቲ ጽድቂ ክትበጽሕ ከለኻ እዩ ሓንጎልካ ክጸሪ ከሎ ነጊረኩም እየ። ብዙሕ ቅድሚ ሕጂ ተዛሪበ ኣለኹ ብዛዕባ እንታይ ማለት እዩ ክራይስት ኮንሸስነስ። ድሕን ደሊኹም እንደገና ክብለኩም እየ። ንዓይ ግን ሓደ ጻዕዳ ሰብኣይ ዋሕስ ናይ ጽድቀይ ወይ ናይ ህይወተይ ክኸውን ፍጹም ፍጹም ኣይክእልን እዩ። እዚታት ካብዚታት ክንወፅእ ክንክእል ኣለና። That's why ኮነ ወዲ መድሂን በራድ ከዓ ነቢዩ እሱ እዩ ዋሕስና፣ ብደይ እሱ ተኸይዱ ክንጠፍእ ኢና ገለምታት ዝብል ሓሳባት ኣሎ። እዚ 3D ቫይብሬሽን። ኦኬ፣ እዚ MT ገይረልካ ኣለኹ። ከገ ከዓኒ እንኳዕ ፎእ በልክዮ ንስርዓት ቅድሚ ሕጂ ትድግፍዮ ነርኪ። ምክንያቱ ኣነ ዝድግፎ ዝነበርኩ ኣነ ነዚኦም ከበድቲ ሰባት ኣብ ዓለም ድሌትካ ድገብሩኻ ምስ ሓገዙኻ ስለ ዝኾኑ እሱ ከዓ ኣይሕገዝን እየ፣ ግን ንዓና ክጭፍጭፈና ኣይመሰለንን ነይሩ። ኣይሕገዝን እየ ድብል እምበር ናታቶም ፓፔት እዩ፣ ናይ እስራኤል እዩ። ዳትስ ዋይ እስራኤል ነዚኦም ኩሎም ሓበሻ ኣውፅኦም ካብ ኤርትራ ብዶላር ኣብ እንታይ ይበሃል ኣብ ዓዶም ወልወልቲ ገይሮሞም ዘለዉ ንዕኡ ክተሓጋገዙ እዮም ማእታን። ብዝኾነ ብዙሕ ነገር እዩ ዘሎ። ቀደም እሞ ኩሉ ሰብ እንድዩ ኣቢልዎ ነይሩ። እቶም ቀልጢፎም ዝተባራበሩ ነይሮም። ኣነ ኣብ ከባቢየ ነይሮም ቀልጢፎም ዝተባራበሩ ዘይደልይዎ ዝነበሩ። ኣነ እካትዓሉ ከማን ነይረ። ሓቂ ምዝራብ ሕጂ ከምኡ ክብለኒ ከሎ ሰብ ነና ሓሲኽማ ኢኻ ካቲዕሉ ይፈልጥ ንብል። ምክንያቱ ኤርትራ ከመይ ነይራ፣ እንታይ ነይሩ ሕልምና፣ ኤርትራዊ እዩ። ኣነ ድሕምመኒ ሕጂ እቲ ኩሉ ኤርትራዊ ህዝቢ ኤርትራ ዝገበሮ ንሓደ ሰብኣይ እሱ ገይርዎ ክትብል ከለካ ብጣዕሚ ድንቁርና እየ ዝብሎ፣ ይሕምም እዩ ከዓ። ስለዚ ካብኡ ንኒዮ ይዛረበልካኒ ከይገ ብቲ ናቱ ኣብሪቪዬሽን ብትግርኛ ማለት እዩ። ኦኬ፣ ብዙሕ እዩ ዘለኒ። ሕጂ ካብ ክልተ ተመቒሎም። እወ፣ እዛ ናይ ቫይብሬሽን ኣይ ቲንክ ተዛሪበላ እየ። ሚሊነራት፣ ብዛዕባ ሚሊነራት ከማን ተዛሪበላ። እታ SSን KK ከዓኒ እቲያ ስዊስቴጋ እንድያ፣ ሳንን ሙን እዩ። ንምንታይ ዓንቶይ ክነግር እየ ስለ ዝበልኩ ደቂ ነጋውስ ብዙሕ ተዛሪበ። ናይ ክንደይ ግዜ ይመስለኒ። ሕጂ እንታይ ኣሎ ከምዚ SFT ከዓኒ እምነት ብምንታይ ይስራሕ? እምነት ብምንታይ ይስራሕ ኢልካኒ። እዚኣ ስታር ገይረላ ናይ ግድን ክዛረባ እዛ ናይ ደቂ ሚሊነራት ገይረላ እየ። ኦኬ፣ እምነት ብምንታይ ይስራሕ? እምነት ብምንታይ ይስራሕ? ኣይ ዶንት ኖ ካብ ምንታይ ዓይነት ሓንጎል ኢኻ ሓቲትካኒ ዘለኻ ወይ ሓቲትክኒ ዘለኺ። ክረአ ይከኣል ዶ? እምነት ድሕን ኮይኑ ክረአ ኣይከኣል፣ ባዕልኻ መሊስካያ። ኢልካ፣ ኦኬ፣ ሕጂ ንኣብነት ኣነ ኢድ ከም ዘለኒ ቅድሚ ሕጂ ተዛሪበ ነይረ። ኢድ ከም ዘለኒ ይፈልጥ እየ እምበር ኣይኣምን እየ፣ ምክንያቱ ኣብ ቅድመይ ስለ ዘሎ ኢደይ። ኦኬ፣ ዘይፈልጦ ነገር ግን ክነግሩኒ ከለዉ ታሪክ ይኣምኖም። ኦኬ፣ ግን ርእየዮ ኣይፈልጥን እየ፣ ኣይፈልጦን እየ። ነይሩ ድዩ ሓሶት ድዩ ታሪክ ድዩ ኣይፈልጥን እየ። ኦኬ፣ ስለዚ እምነት ማለት ሓደ ነገር ከይፈለጥካዮ ተኣምኖ፣ ግን ፕሩፍ የብልካን፣ ፕሩፍ የብልካን፣ ኣይረኣኻዮን። ኦኬ፣ ኢድ ከም ዘለና ግን ንኣምን ኢና። ሓደ ሓደ ሰባት ደኣመነ ደሓነ ይብሉ፣ ካልእ ኢድ ትርጉሙ ዳሕራይ መዓልቲ ክዛረብ ይኽእል። ግን እምነት ሕጂ ንኣብነት እዞም ሃይማኖታውያን ብእምነት እዮም ምሽ ኣብቲ ሃይማኖቶም ዝኸዱ፣ መንገዲ ጽድቂ እዩ። ኦኬ፣ መንገዲ ጽድቂ፣ መንገዲ ጽድቂ እዩ። ግን እምነት ድሕን ኮይና የለን ሓቂ ኣይረኣይዎን ማለት እዩ። ግን ድረኣይዎ ፈጣሪ የለውን፣ ግን ዝተሰምዖም ኣብቲ ሪላይዜሽን ዝበሃል ላዕሊ ወይ ኢንላይትመንት ዝበሃል ዝበፅሑ ብዙሓት ኣለዉ፣ ብዙሓት ኣለዉ። ኣብ ኤርትራ ብዙሓት እዮም ነይሮም፣ ኣብዚ ዓድም ኣብ ኤሮጳታትን ኣለዉ። ምክንያቱ ሕጂ ዓለም ቁሸት እያ ኮይና ደላ፣ ብዙሓት ክትረክብ ትኽእል ኢኻ ማለት እዩ። ኣብ ክቲ ሕጂ something unknown፣ something unknown ስለ ዝኾነ something unknown፣ unknown ንስኻ ክትገልጾ ንሰብ ከተርዶ ኣይትኽእልን ኢኻ፣ ግን ይስምዓካ እዩ። ድሕን ኣሎ ሕጂ ሰብ ፈሪሐ ንዓኻ ክርኢ ወይ ከዓኒ ናብ ነብሶም ክቐርቡ ከለዉ ድፈርሑ ናብቲ ናቶም ውሽጦም ደሎ ኣብቲ ኢምፕቲ ስፔስ ኣብቲ ጎድ ዝበሃል እንዳቐረብካ ክትከይድ ከለኻ ሕጂ ካብ ከየብለኩም እሳ ኢለ እምነት ደይረኣኻዮ ኣብኡ ከለኻ ተኣምኖ ማለት እዩ። እምነትን ምፍላጥን ይፈላለ እዩ። ኦኬ፣ ኣብ ምፍላጥ እንተኸድና ይሓይሽ። እምነት ብሕልፊ ንኤርትራውያን እምነት እዩ ኣጥፊእዎም ደሎ። ንሓደ ሰብኣይ ስለተኣመነ ብዙሓት፣ ኤክስኪውዝ ሚ፣ ብዙሓት በላሕቲ ሊቃውንትን ዝበለቱ ሰባት ጠፊኦም ዘሎ። SG ኢኻ ኢልካ፣ I think you twisted the history ኢልካኒ። ዋይ፣ ኦኬ፣ ናይ ፍራሚናጦስ፣ ኣብ ናይ ፍራሚናጦስ እንዲኻ ከምኡ ኢልካኒ። ኣነ ሕጂ ንኣብነት ሂስትሪ ዓንተይ ገሊፀ እየ። ሂዝ ሂስቶሪ፣ ሂስቶሪ ናቱ ታሪክ ማለት እዩ። ናቱ ታሪክ which is ናተይ ናይ ደቂ ነጋውስ ታሪክ እንድዩ ዝንገር ዘሎ። ኣነ ኣብቲ መሬት እቲ ዝስምዓንን ገይረ ነጊረ ኩሉ ነገር ኢለ። ሕጂ እስኻ ኣብዚ ምሻ ኣለኹም ዓንተይ ገሊፀ እየ። ኣብዚ ምሻ ኣለኹም ትርእዩኒ፣ እዚ ንስኻትኩም ትርእይዎ ነንበይኑ ስምዒታት ክፈጥረልኩም እዩ። ነንበይኑ ዓይነት ከዓኒ ክትገልፅዎ ኢኹም ከከምቲ ናታትኩም። ሕጂ እቲም ታሪክ ከዓኒ ዝፅሕፍዎ ከዓኒ ከምቲ ናታቶም ስሕበት ገድሊ ኤርትራ። ኦኬ፣ ብዙሓት ሰባት በብናታቶም መንገዲ ገልፅዎ። ኦኬ፣ ምክንያቱ በቲ ናታቶም ኣረዳድኣ። ኦኬ፣ ብዙሕ ነገራት ሕጂ፣ ከምኡ ጌርክ ጠዊኽዮ ክበሃል ኣይከኣልን እዩ። ሓንቲ ክትብል ዘላትካ ግን HG ኣብቲ ናይ ፍራሚናጦስ ናይ ኣቡ ሳላማ እንድዩ። እዚ ኻስ ናይ ትማሊ ታሪክ እዩ፣ ብቀሊሉ ክትረኽቦ ትኽእል እዩ። እስኻ ሕጂ፣ ወይ ከዓ እስኻ እንታይ ዝበለፀ ምስ በልካ ከምዚ እዩ እንተትብለኒ፣ እቲ ኣነ ደለኒ ንስኻ ትብሎ ዘለኻን ኣረኣኢና ሽዑ ኣበይና ይበልፅ ኣብ ሓደ ሰትል ምገበርና። ግን፣ ኣይኮነን ጥራሕ ኣብኡ ከለኻ ኮንዶም ጌርካኒ። እዚ ንሕና ክንመሃረሉ ዘለና ካብ ናተይ፣ ራብሽ ጌጋ ትብሉ ኖ ከምዚ እዩ ትብሉ። ንኣብነት ብኬር ማይ ድሕን ኣነ ቀሪበ እዚኣ ማይ ኣይለኩም። ኦኬ፣ ኖ ኢሉ እቲ ሓደ ከዓኒ፣ ኣረቂ ኣምፅኡ ከዓኒ ኖ እዚ እዩ ኣረቂ ድሕን ኢልካኒ። ኦኬ፣ ክልቲኡ ፃዕዳ። ኦኬ፣ ሲትሩ ክትርኢ ትረኽቢ ብታይ ይበሃሉ። እንታይ ኣሎ እዚ ኢልካ ሽዑ እንታይ ትገብር? ንክልቲአን ማይ ተንጥበለን። ሕጂ እታ ማይ ዝኾነት ማይ ክትኮን እያ፣ እታ ኣረቂ ዝኾነት ከዓኒ ፃዕዳ ፀባ ክትመስል እያ። ኣብዚ ሕጂ እምበር ኣብኡ ከለኻ እዚ ኢልካ ጠጠው ክትብል ኣይትኽእልን። ኦኬ፣ ንዓይ መሲሉኒ ኣነ ኣምፅአዮ ኣለኹ ድብል እዩ። ኣይ ሆፕ እዚኣ ኣናሎጂ ክስታይ ትኸውን ጥዒቲ ተረድእ ትኸውን። ደቂ ነጋውስ እፈትወክም እየ። እንተ መልሲ ኣይትሃብን ዝብል መልሲ ኣይትሃብን ዝብል ነጊረኩም እየ። ሓቂ ተተዛሪበ፣ እወ፣ ሓቂ ተዛዛሪበ ኣነ ዝብሎ ፅሒፈልኩም። ሓቂ ተተዛሪበ ከዓ ንኸተጓዩኒ ኢኹም። ኦኬ፣ WT and seeker for true I am confused about life ኢልካኒ። ኮንፊውዝ ድሕን ኮንካ ብጣዕሚ ፅቡቅ እዩ። ኮንፊውዝ ድሕን ኮንካ ብጣዕሚ ፅቡቅ እዩ። ኦኬ፣ እፈልጥ እየ 100% ከምዚ እዩ ተልካ ኣነ ፈርሕ። ምክንያቱስ ብዙሕ ነገር እዩ ኣብ ሂወት ኮንፊውዝ ዝገብር ዘሎ። ምክንያቱ ንሕና ንነብሮ፣ ዳሕራይ መዓልቲ ኣይ ቲንክ ዝያዳ ከውፅኤስ መዓት ክስታይ ቀሪበ ነይረ። ደርእየኩም ስእልታት ኮንፊውዝ ኣባውት ላይፍ ናይ ግድን ኮንፊውዝ ክንከውን ኣለና ኣብ ላይፍ። ምክንያቱ ብዙሕ ነገር ሓሶት ዝተፃሓፈ ኣሎ፣ ሓቂ ዘይኮነ ሓሶት ዝተፃሓፈ ኣሎ። ናይ ግድን እዩ ኮንፊውዝ ክንከውን። ኦኬ፣ ሕጂ እቲ ናይ ፀሓይ፣ ትብሉኒ ዝነበርኩም ኣብኡ ከለኹ ጥኹ እየ። ደቂ ነጋውስ እፈትወኩም እየ፣ እፈትወኩም እየ፣ እፈትወኩም እየ። እዚ ኣርእየኩም ኣብኡ ምስ መፃኹ ከጥፎ እየ። ሕራይ ሕጂ ብዚኣ ኮፍ ኢለ ክነግረኩም። እዚ ረኣይዎ እሞ እዚ ሜትሪክስ ይበሃል። ኦኬ፣ እዚ ፊልም ተሰሪሑ፣ እዚ ብሉ ፒል ኤን ሬድ ፒል። ሕጂ ብሉ ፒል ድሕን፣ ውሒጥኩም ከምዚ ኣሚንካ ትድቅስ ማለት እዩ። ሬድ ፒል ከዓኒ፣ ከምዚ ቲንከርስ ትኾኑ፣ ከምዚ ኣነ ድደፋፍኣኩም ዘለኹ። ራ ከዓ ረኣይዎ እሞ፣ ርአ ኣሎ ድዩ? ራ። ኦኬ፣ እዚ ራ ከዓኒ ፀሓይ። ኦኬ፣ ፀሓይ፣ ኣብ ፀሓይ ከም ዝእመን ዝነበረ ኣንብብዎ ኢኹም። ፀሓይ ክንዲ ምንታይ ጥቕሚ ከም ዘላታ ኣነ ይረኣየኒ የለን እንኩም እየ ሂበኩም ኣለኹም። ኦኬ፣ ፍርቅናን ፍርቂ ፍርቂ የማንን ፀጋምን ከም ዘለና ከዓኒ ፀሓይን፣ እንታይ እዩ? ፀሓይን ወርሕን ከም ዝኾነ ከዓ ከምዚ ማለት እዩ። ኣብ ውሽጥና፣ ሂንሺን ኣለና፣ ንስኽን ንሳን። እዚ ከዓኒ፣ ኦኬ፣ ከዓኒ እዚ ከዓኒ እታ ፀሓይን እታ SS ድነገርኩኹም ሕጂ SS ሽም ዘለኩም ወይ ከዓ እታ ስዊስቴጋ ትበሃል ወርሕን እንታይ ይበሃል ምዃና፣ ፀሓይን ምዃና። ካልእ ዋላ ሓንቲ የለን ደቂ ነጋውስ፣ ካልእ የለን። እቲ፣ ስፒክ ዝበሃል ኣብኡ ከሎ ካልእ እያ እዚኣ nothing to do። እዚ ከዓኒ ኣብዚ ኣብ ሃይድ ፓርክ ናቱ ሞኒመም ዝገበርሉ ነቲ፣ ካበይ ማይ ይመፅእ ኣሎ፣ እዚ ህዝቢ እዚ ዘይጠሚ ኢሉ ዝጭነቕ ዝነበረ ንክንደይ ዓመ ስፒክ ዝበሃል ቅድሚ ሕጂ ነጊረኩም ነይረ እየ። ኣብቲ ናይ፣ ላዕልን ታሕትን እንዳበሉ፣ ዝነብሩ ዝነበሩ ደቂ ነጋውስ ኢለ። እሱ ከዓኒ ኣብዚ ሞኒመም ገይሮም ኣብሎ ስፒክ ይበሃል። ቅድሚ ሕጂ ድሕን ድረኣኹሞ ክትፈልጥዎ ኢኹም። ደቂ ነጋውስ ፈተኩም፣ ፈተኩም፣ ፈተኩም። ኣዘ ቢዕቢዮ። ቻው፣ ባይ።